ኣምላኸይ ኣሎ ዝብል ሃሌሉያ። የስ፣ እቲ ኩሉ ዝኽእል እግዚኣብሔር ኣሎ ምሳና። ሃሌሉያ። ብሓይሉ ዘይደክም ህያው ዝኾነ እሙን ዝኾነ ኣምላኽ እዩ። እስኪ ነዚ እንዳስተንተና ሓንቲ ደቂቕ እስኪ ወላ ትኹን እስኪ ንጸሊ። ሃሌሉያ። ርእስና ኣዲና እስኪ ንጸሊ። ሃሌሉያ። ኣሜን የሱስ፣ ኣሜን የሱስ። ኣሜን ጎይታ። የሱስ፣ የሱስ ሓያል። ሃሌሉያ። ኣምላኽና ብርቱዕ። ሃሌሉያ። ኣንታ ሓያል፣ ኣንታ ሓያል፣ ኣንታ ሓያል ኣብ ሰማይ ሓያል፣ ኣንታ ሓያል ኣብ ምድሪ ሓያል፣ ኣንታ ሓያል ዘለኣለም ሓያል፣ ኣንታ ሓያል፣ ኣንታ ሓያል፣ ኣንታ ሓያል ኣብ ሰማይ ሓያል፣ ኣንታ ሓያል ኣብ ምድሪ ሓያል፣ ኣንታ ሓያል ዘለኣለም ሓያል። ኣሜን። ኢየሱስ ሓያል፣ ኢየሱስ ሓያል፣ ኢየሱስ ሓያል ኣብ ሰማይ ሓያል፣ ኢየሱስ ሓያል ኣብ ምድሪ ሓያል፣ ኢየሱስ ሓያል ዘለኣለም ሓያል። ኣሜን። ተመስገን ዶ ክብለካ፣ ተመስገን። ኣሜን፣ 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 ኣሜን። ተመስገን ዶ ክብለካ፣ ተመስገን። ኣሜን። ተባረኽ ዶ ክብለካ፣ ተባረኽ። ልዑል ኢኻ ኩሉ ዘመን፣ ልዑል ኢኻ ኩሉ ዘመን ኣምላኸይ። ኣሜን፣ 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 ኣሜን። ተባረኽ ዶ ክብለካ፣ ተባረኽ። ኣሜን። ልዕል በል ዶ ክብለካ፣ ልዕል በል። ኣሜን። ልዕል በል ዶ ክብለካ፣ ልዕል በል። ኣሜን። ክቡር ኢኻ ኣብ ኩሉ ዘመን፣ ክቡር ኢኻ ኣብ ኩሉ ዘመን ኣምላኸይ። ሃሌሉያ። ልዑል እግዚኣብሔር። ሃሌሉያ። ከም ኣምላኽና ዝበለ ኣምላኽ የለን። ኣማልኽቲ ኣህዛብ ኮንቱ እዮም ኢልና መጽሓፍ ቅዱስና። ኣማልኽቲ ኣህዛብ ኮንቱ እዮም። They are nothing. They are nothing. ገለ ነገር ኣይኮኑን። ገለ ነገር ኣይኮኑን። ኣዒንቲ ኣለዎም ኣይርእዩን እዮም። ኣእዛን ኣለዎም ኣይሰምዑን እዮም። ኣፍ ኣለዎም ኣይዛረቡን እዮም። ኣእጋር ኣለዎም ኣይንቀሳቐሱን እዮም። ኣእዳው ኣለዎም ግን ወላ ሓንቲ ነገር ክገብሩ ኣይክእሉን እዮም። They are nothing. ኣምላኽና ግና፣ ሃሌሉያ፣ ኣምላኽና ግና ሰማያት ዝገበረ ኣምላኽ እዩ። ሃሌሉያ። ኣምላኽና ግና ሰማያት ገበረ። ኣምላኽና ግና ሰማያት ገበረ። ሰማይ ክገብር ዘይጨነቆ እግዚኣብሔር ጉዳይካ ክፈትሕ ኣይጨንቆን እግዚኣብሔር። ሰማያት ክዝርግሕ ከም መጋረጃ ዘይጨነቆ እግዚኣብሔር ጉዳይኪ ክፈትሕ ኣይጨንቆን እግዚኣብሔር። ህይወትኪ ክልውጥ፣ ህይወትካ ክልውጥ፣ ህይወትኪ ክበጽሕ፣ ህይወትካ ክበጽሕ እግዚኣብሔር ኣይጨንቆን እዩ። እቲ ኩሉ ዝኽእል ገለ ዘይጨንቆ ጎይታ ንሱ ኣብ ማእከልና ኣሎ። እቲ ዘለኹ ዘለኹ ዝስሙ ጎይታ ህልውናኡ ኣብ ኩሉ ዝኾነ ኣምላኽ ንሱ ኣብ ማእከልና ኣሎ። ነገርካ ከስተኻኽል ኣይጨንቆን እዩ። ነገርኪ ከስተኻኽል ኣይጨንቆን እዩ። ህይወትካ ክሓልፍ ኣይጨንቆን እዩ። ህይወትኪ ክሓልፍ ኣይጨንቆን እዩ። ሰማያት ዝዘርግሐ እሙን ህያው ዝኾነ ኣምላኽ እዩ። ሃሌሉያ። ነዚ ኣምላኽ እዚ ምሳኻ ከም ዘሎ ተረዳእዮ። ምሳኺ ከም ዘሎ ተረድእዮ። ሃሌሉያ። ዘለኹ ዘለኹ ኢልዎ። ሃሌሉያ። ከምቲ ክኸውን ከሎስ ኣለኹ፣ ከምዚ ክኸውን ከሎስ ኣለኹ፣ ከም ዝኾነ ይኹን ኣብ ኩሉ ኣነ ኣለኹ እየ ኢልዎ። ኣነ ኣለኹ እየ። በቃ ስም እግዚኣብሔር ይባረኽ። ብማያት ኣለኹ፣ ብሓዊ ኣለኹ፣ ብሃልሃልታ ሓዊ ኣለኹ። ከም እንታይ እዩ ዘሎ? ከምቲ ኩሉ ዝኽእል፣ ገለ ከም ዝጨንቆ ኢድ ሰብ ዘይተገልግሎ ኣምላኽ፣ ኢድ ሰብ ዘይጸባበ ኣምላኽ፣ ደገፍ ኢድ ሰብ ዘይደሊ ኣምላኽ፣ ንሱ ኣብ ህይወትካ ሓያል እዩ። ንሱ ኣብ ህይወትኪ ሓያል እዩ። ንሱ ኣብ ማእከልና ሓያል እዩ። እስኪ ነዚ ሓያል ኣምላኽ ሃሌሉያ። የሱስ ስምካ ይባረኽ። ሃሌሉያ። ዘለዓለማዊ እግዚኣብሔር ኣምላኽና ነመስግነካ ኣሎና። ኣቦ፣ ብህያው ዝኾነ ቃልካ ጌርካ ንስኻ ክትምህር፣ ክትፍውስ፣ ክትባርኽ እግዚኣብሔር፣ ቁጻር ክትፈትሕ፣ ከምቲ ኩሉ ትኽእል ክንርዳእካን ከነስተውዕለካን ንስኻ ማእከልና እውን ሎሚ እሙን ስለ ዝኾንካ ንባርኸካ ኣለና። ክብሪ ዘበለ ኩሉ ንኣኻ ንበይንኻ ይኹን። ብሽም የሱስ ኣሜን። ኣሜን። ሃሌሉያ። ንጎይታ ክብሪ። ኣሜን፣ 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 ኣሜን። ጎይታ ማእከልና ይኽበር። ክኸብር ዝግብኦ ኣምላኽ እዩ ንሱ። ማዕር ብዛዕባ ስላሴ ንምሃሮ ዘለና ንሱ ኢና ንቕጽል ዘለና። ብዛዕባ ስላሴ እግዚኣብሔር ኣምላኽ ሓደ ኣምላኽ ምዃኑ ብሰለስተ ኣካላት ዝግለጽ ኣምላኽ እዩ። እግዚኣብሔር ድማ ሰለስተ ኣካላት ኣለዎ ኢልና፣ ኣብ፣ ወልድ፣ መንፈስ ቅዱስ ኢልና። ማዕረ ዝኾነ መለኮታዊ ባህሪ ድማ ኣብ ስላሴ ከም ዘሎ ድማ ንርኢ ኣለና። ኣብ ኣቦ ደሎ ከም ዘለዎ ኸዓ ኣብ ወዲ ኣሎ። እቲ ኣብ ወዲ ደሎ ድማ ከም ዘለዎ ኸዓኒ ኣብ መንፈስ ቅዱስ ድማ ኣሎ። ኣቦ ኣምላኽ እዩ፣ ወዲ ኣምላኽ እዩ፣ መንፈስ ቅዱስ ኣምላኽ እዩ ኢልና ርኢና ነርና። ከምኡ እውን ኦምኒፕረዘንስ፣ ህልውንኡ ኣብ ኩሉ እዩ። ህልውንኡ ኣብ ኩሉ እዩ። እግዚኣብሔር ኣምላኽ ኣብ ኩሉን ብኩሉን ከም ዝርከብ፣ ኣቦ ኣብ ኩሉን ብኩሉን ከም ዝርከብ፣ ወዲ እውን ኣብ ኩሉን ብኩሉን ከም ዝርከብ፣ መንፈስ ቅዱስን ኣብ ኩሉን ብኩሉን ከም ዝርከብ እዚ ርኢና ነርና። ሎማዓንቲ ድማኒ ኦምኒፓወር ማለት እግዚኣብሔር ኣምላኽ ሓይሉ ፍሉይ ምዃኑ፣ ማለት መወዳድርቲ ዘይብሉ ሓይሊ ከም ዘለዎ፣ መለኮታዊ ሓይሊ እንብሎ ማለት እዩ። መለኮታዊ ዝኾነ ሓይሊ ከም ዘለዎ ኣምላኽ ኣቦ፣ ከምኡውን ወዲ፣ ከምኡውን መንፈስ ቅዱስ፣ እዚ ድማ ክንርኢ ኢና። ማዕረ ዝኾነ መለኮታዊ ዝኾነ ባህሪ ኣብ ስላሴ ዝብል ሓሳብ። እግዚኣብሔር ኣምላኽና ሓያል እዩ። ክብሪ ንኣምላኽ ይኹን። እግዚኣብሔር ሓያል እዩ። ነቲ ብጎንኹም ዘሎ እግዚኣብሔር ሓያል እዩ በልዎ። እግዚኣብሔር ሓያል እዩ። ብዙሕ ግዜ ስለ ንደግሞ እንታይ ማለቱ ምዃኑ ክንደየና ይርዳእና ኣይፈልጥን። ነገር ግን እግዚኣብሔር ሓያል እዩ። ብዙሕ ግዜ እንድሕር ዳ ደጋጊምካዮ ሓደ ነገር ከምዚ ኖርማል ኮይኑ እዩ ዝስምዓካ፣ ግን ከምኡ ኮይኑ ክስምዓና ኣይግብኦን። እግዚኣብሔር ርግጽ ሓያል እዩ። ከምቲ ከም ዘረባ ጥራሕ ደይኮነስ ርግጽ ሓያል እዩ። ክብሪ ንኣምላኽ ይኹን። ኣብ ኩሉ እንትናና ሓያል እዩ። እስኪ ክንርኢ ኢና ነዚ ሓሳብ እሞ ቡቢልና እውን ጎይታ ዝምህረና ነገር ክንርኢ ኢና። መዝሙር ዳዊት 135፣ 5 ክሳብ 7። መለኮታዊ ዝኾነ ሓይሊ ኣብ ኣቦ ኣሎ። ፍሉይ ዝኾነ ሓይሊ፣ ከም ናይ ስጋ ዘይኮነ፣ ከም ናይ ሰብ ዘይኮነ፣ ከም ናይ ፍጡር ዘይኮነ፣ መመዛዝንቲ ዘይብሉ፣ መወዳድርቲ ዘይብሉ፣ መለክዒ ዘይብሉ፣ መምዘኒ ዘይብሉ ፍሉይ ዝኾነ ሓይሊ ኣብ ኣቦ፣ ከምኡውን ኣብ ወዲ፣ ኣብ መንፈስ ቅዱስ እዚ ንሪኦ ሓሳብ እዩ። 135፣ 5 ክሳብ 7። እግዚኣብሔር ዓብዪ ምዃኑ፣ እግዚኣብሔር ዓብዪ ምዃኑ ጎይታና ኣብ ልዕሊ ኩላ፣ ሶሪ፣ ኣብ ጎይታና ኣብ ልዕሊ ኩሎም ኣማልኽቲ ምዃኑ እፈልጥ ኣለኹ እሞ፣ እግዚኣብሔር ኣብ ሰማይን ምድርን ኣብ ባሕርን መዓሙቕን ዝደለዮ ዘበለ ይገብር ኣሎ። ንግመ ካብ ወሰን ምድሪ የልዕሎ፣ ንመዓሙቕ ካብ ኣብ ዝናብ ይገብሮ፣ ኣብ ዝናብ፣ ዝናም፣ ያ፣ ዝናም፣ ሳያ ገሪማትኒ ጸኒሓ፣ ሶሪ፣ ኣስተውዓልኩላን ጸኒሐ። ኣብ ዝናም ይገብሮ፣ ንንፋስ ኣብ መዝገቡ የውፅኦ እንዳበለ ይዛረብ። የሱስ ክርስቶስ ጎይታ እዩ። ኣብዚ ሓሳብ እዚ እንታይ ይብል ኣሎ መስለኩም? እታ ቁፅሪ 6 ዘላ፣ እግዚኣብሔር ኣብ ሰማያት፣ ኣብ ሰማይን ኣብ ምድርን ኣብ ባሕርን መዓሙቕን ዝደለዮ ዘበለ ይገብር ኢሉ። ክብሪ ንኣምላኽ ይኹን። እግዚኣብሔር ኣቦ ሓይሉ ኣይልካዕን እዩ። ክብሪ ንኣምላኽ ይኹን። ኣብ ምንታይን ኣብ ምንታይን መስለኩም? ኣብ ሰማይን ኣብ ምድርን። ክብሪ ንኣምላኽ ይኹን። ኣብ ሰማያት እቲ ብሓይሉ መለክዕ ዘይብሉ ኣምላኽ ንሱ እዩ። ክብሪ ንኣምላኽ ይኹን። ኣብ ምድሪ ድማ እቲ መለክዕ ዘይብሉ ኣምላኽ ሓይሉ ንሱ እዩ። ዝደለዮ ዘበለ ይገብር። ክኽልክሎ ዝኽእል፣ ክዓግቶ ዝኽእል፣ ከምዚ ክትገብር ኣይትኽእልን ኢኻ ክብሎ ዝኽእል ወይ ደረት ክገብረሉ ዝኽእል ንሓይሉ ወላ ሓደ የለን። የሱስ ክርስቶስ ጎይታ እዩ። እቲ ነምልኾ ኣምላኽ ጳውሎስ ነዚ ስለ ዝተረድአ እዩ ብመን ከም ዝኣምንሲ ይፈልጥ ኢሉ። ብመን ከም ዝኣምን ይፈልጥ ኢሉ። የሱስ ክርስቶስ ጎይታ እዩ። ብመን ከም ዝኣምን ክንፈልጥ ይግብኣና። ብመን ከም ንኣምን፣ ንመን ከም ነምልኽ፣ ንመን ከም ንስዕብ ክርድኣና ይግብኦ። ኣብ ሰማይን ኣብ ምድርን ዝደለዮ ዘበለ ዝገብር ኣምላኽ እዩ። ክብሪ ንኣምላኽ ይኹን። ከልካሊ ድበሃል የብሉን። ዓጋቲ ድበሃል የብሉን። ኣብ ሰማያት ፍሉይ ዝኾነ መለኮታዊ መምዘኒ ዘይብሉ ሓይሊ ኣለዎ። ኣብ ምድሪ ኸ ልክዕ ከምኡ ዝበለ ሓይሊ ኣለዎ። ኣቦ ሓይሉ ኣይልካዕን እዩ። መምዘኒ ዝበሃል የብሉን። መስፈሪ ዝበሃል የብሉን። ክብጻሕ እውን ኣይከኣልን እዩ። የሱስ ክርስቶስ ጎይታ እዩ። የሱስ ሓደ ግዜ ብዛዕባ ኣቦ ክዛረብ ከሎ ከምዚ ኢሉ፣ ብዛዕባ እተን ኣባጊዕ እንዳተዛረበ እዩ ዝመጽእ። እንዳተዛረበ ክመጽእ ከሎ እተን ኣባጊዐይስ ኢሉ ኣቦይ ስለ ዝሓዘን ኢሉ፣ ኣቦይ ድማ ካብ ኩሉ ይዓቢ ስለ ዝኾነ ካብ ኢድ ኣቦይ ድማ ዝምንዝዐን ወላ ሓደ የለን ኢሉ። ክብሪ ንኣምላኽ ይኹን። ንምንታይ መስለኩም? ኣቦ ብሓይሉ መለክዒ ድበሃል ስለ ዘይብሉ። ኣቦ ካብ ኩሉ እንታይ ይገብር ኢልዎ? ካብ ኩሉ ይዓቢ እዩ። ካብ ኢድ ኣቦ እንድሕር ዳ ሒዙ፣ ካብ ኢድ ኣቦ ዘትርፍ፣ ካብ ኢድ ኣቦ ዝምንዝዕ፣ ካብ ኢድ ኣቦ ኸትርፍ ዝኽእል ወላ ሓደ የለን ኢሉ። ነቦ ክብርትዕ ዝኽእል፣ ነቦ ክሕይል ዝኽእል፣ ኣብ ቅድሚኡ ክቐውም ዝኽእል፣ ክዳረግ ዝኽእል ወላ ሓደ ዓይነት ሓይሊ የለን። ስም እግዚኣብሔር ይባረኽ። ኣቦ ብሓይሉ ካብ ኩሉ ይዓቢ ኢሉ። ዓብዪ እዩ ኣምላኽና፣ ክብሪ ንኣምላኽ ይኹን። እሱ እንድሕር ዳ ሒዝካ ኣሎ፣ ክብሪ ንኣምላኽ ይኹን። እሱ እንድሕር ሒዝካ ኣሎ፣ ዝምንጥለካ ወላ ሓደ የለን። ዝምንጥለካ፣ ዘትርፈካ፣ ዘውድቐካ ወላ ሓደ የለን። ብፍቓድካ ባዕልኻ ኣይደልን እየ እንተዘይኢልካ፣ ንሱ ሒዝካ ከሎ ማንም ሰብ፣ ማንም ፍጡር፣ ማንም ሓይሊ ጸልማት ክጋጠም ዝኽእል ወላ ሓደ የለን። ከትርፈካ ድኽእል የለን። ክምንጥለካ ድኽእል የለን። ንሲኦል ከውርደካ ድኽእል ወላ ሓደ የለን። ብፍቓድካ ባዕልኻ እንተዘይዘቢልካ። ምኽንያቱ ኣቦ ካብ ኩሉ ይዓቢ ስለ ዝኾነ፣ እቲ ሒዝና ዘሎ ኣቦ፣ እቲ ኣሚንናዮ ዘለና ኣቦ፣ ውግእ ወላ ይበርትዕ፣ ውግእ ክብርትዓካ ክእል ይኸውን፣ ካብ ኢድ ኣቦ ግን ከዝብለካ ኣይክእልን። የሱስ ክርስቶስ ጎይታ እዩ። ንምንታይ መስለኩም? ንሱ ዓብዪ ስለ ዝኾነ፣ ንሱ ስልጡን ስለ ዝኾነ። ክብሪ ንኣምላኽ ይኹን። ምናልባት ዝሓዝናዮ ፋሕ ብለና ኸውን፣ ገለ ዝገበርናዮ ብዙሕ ነገር ገለ ንኣምላኽ ሃቦ። ክብሪ ንኣምላኽ ይኹን። ንሱ ክሕዘልካ ካብ ኢድ ኣቦ ዝምንዝዕ ወላ ሓደ የለን። ንዕኡ ሕሊፍካ እንድሕር ሂብካዮ፣ የሱስ ክርስቶስ ጎይታ እዩ። መጽሓፍ ቅዱስ እንታይ ኢልና? ፍልሖ ሰረቕቲ ኩዒቶም ኣብ ዘይረኽብዎ፣ ፍልሖ ድማኒ ኣብ ዘይበልዕዎ፣ ኣብ ዘይምሽምሽ መዝገብኩም ኣብኡ ግበሩ ኢሉ። ክብሪ ንኣምላኽ ይኹን። ንምንታይ መስለኩም? ኣቦ ካብ ኩሉ ይዓቢ ስለ ዝኾነ፣ ንዕኡ ሕሊፍካ ሕዘለይ እንድሕር ዳ ኢልካዮ፣ ንሱ እንድሕር ዳ ሒዝልካ፣ የሱስ ክርስቶስ ጎይታ እዩ። ማንም ክምንጥሎ ዝኽእል፣ ማንም ከዝብሎ ዝኽእል ወላ ሓደ የለን። ኣቦ ካብ ኩሉ ይዓቢ ስለ ዝኾነ፣ ብሓይሊ መወዳድርቲ ዘለዎ ኣምላኽ ኣይኮነን እግዚኣብሔር ኣምላኽና። ኣማልኽቲ ኣህዛብ ኮንቱ እዮም ኢሉና። ኩሎም ምናምን እዮም። ወላ ሓንቲ፣ they are nothing, they are nothing። ገለ ነገር ኣይኮኑን፣ ገለ ግዛዕ ኣይኮኑን፣ ገለ ነጥቢ እውን ኣይቆጸሩን እዮም። ኢሳያስ ከምኡ ኢልና ኣሎ፣ ክንሪኦ ኢና። ብዘላ ዓለም ህዝቢ ተኣኪቡ ኢልና፣ ኩሉ ኩሉ ተኣኪቡ። ኢሳያስ 54 ክዛረብ ከሎ ኩሉ ተኣኪቡ ኢልና። ሓይሊ ብዘሎ ሰብ፣ ብዘሎ ፍጡር ተኣኪቡ ሲ ኣብ ቅድሚ ኣምላኽ ከም ምንታይ እዩ? ኣብ ዕትሮ ከም ሓንቲ ንጣባ፣ ከም ሓንቲ ነጥቢ ጥብ። የሱስ ክርስቶስ ጎይታ እዩ። ገለ ነገር እስኪ እታ ቃል ከነንብባ ኢና። ኢሳያስ ከምኡ ኢሉና ኣሎ። ኣምላኽና ሓያል ይበሉ ነቲ ጎንኹም ዘሎ። ሓያል እዩ፣ ሓያል። የሱስ ክርስቶስ ጎይታ እዩ። ኢሳያስ 40:15። ኢሳያስ 40:15 እንታይ ይብል እቲ ሓሳብ? እንሆ ኣህዛብ ከም ሓንቲ ነጥቢ ኣብ ዕትሮ፣ ከም ሓንቲ በሰር ኣብ ሚዛን ይቑጸሩ። እንሆ ንደሴታት ከም ተጎጎ የልዕል፣ ሊባኖስ ንምንዳድ ኣይኣክልን፣ እንስሳ እውን ንመስዋእቲ ምሕራር ኣይኣክልን። ኩሎም ኣህዛብ ኣብ ቅድሚኡ ከም ሓደ ግዛዕ ኣይረኣዩን። ሓንቲ ከም ዘየልቦ ከም ከንቱ ገይሩ ይቖጽሮም እንዳበለ ይዛረብ። ስጋብ 17 ኣንቢበ ኣለኹ። ካብኡ ክትቅጽልዎ ትኽእሉ ኢኹም። ባርሲ ንኣምላኽ ምስ መን ከተመሳስልዎ፣ ምስ ኣየናይ መልክዕ ከ ከተመዓራርይዎ ኢኹም እንዳበለ ድማ ይዛረበና። 18። የሱስ ክርስቶስ ጎይታ እዩ። እግዚኣብሔር ኣምላኽና ምስ ማንም ኣይመዓራረን እዩ። ምስ ማንም ኣይወዳደርን እዩ። እነምልኾ እንኣምኖ ኣምላኽ ጽቡቕ ጌርና ንፈልጦ ኢና። ዝኣምኖ ኣምላኽ እፈልጦ እየ በሎ ነቲ ጎንኹም ዘሎ። ዝኣምኖ ኣምላኽ እፈልጦ እየ። ኣምላኸይ ይፈልጦ እየ። ክብሪ ንኣምላኽ ይኹን። ሓያል ኣምላኽ ምዃኑ፣ መወዳድርቲ ዘይብሉ ኣምላኽ ምዃኑ ይፈልጦ እየ። ክብሪ ንኣምላኽ ይኹን። ብዘሎ ሓይሊ፣ ብዘሎ ሓይሊ ተኣኪቡ፣ ናይ ኣህዛብ፣ ናይ ህዝብታት ኩሉ ተኣኪቡ ሲ ከም ኣብ ዕትሮ ሓንቲ ንጣብ ማይ፣ ከም ኣብ ሚዛን ድማ ከም ሓንቲ በሰር ልክዕ ከምኡ ኢልና ኣብ ቅድሚ እግዚኣብሔር ክረአ ከሎ ኣምላኽና ከመይ ዝበለ ዓይነት ሓይሊ ኣሎ? ከመይ ዓይነት ዝበለ ሓይሊ ኣሎ? እቲ ንዓኻ ዝብርትዓካ ንኣምላኽ ቀሊል እዩ። ንኣምላኽ ቀሊል እዩ። ርግጽ እብለኩም ኣለኹ፣ ንእግዚኣብሔር ቀሊል እዩ። ኣብ ቅድሚ እግዚኣብሔር that's why ቀሊል እዩ ተባሂሉልና ዘሎ። ኣብ ቅድሚ እግዚኣብሔር ኩሉ ነገር ቀሊል እዩ። እቲ ንዓኻ ዝጨንቀካ፣ እቲ ንዓኻ ዝኸብደካ፣ እቲ ንዓኻ ሕቶ ዝኾነካ ኩሉ ነገር ከመይ ኢሉ፣ ሃዋርያት ከምኡ ኢሎሞ ሓቀይ? ከመይ ኢሉ እዚ ነገር እዚ ኸውን ኢሎሞ። እና ከመይ ኢሉ ይከኣል? ብዛዕባ ጽድቂ ክዛረቦም ከሎ እዩ። ሃብታም ብዓይኒ መርፍእ፣ ሃብታም መንግስቲ ኣምላኽ ካብ ዝኣቱሲ ግመል ብዓይኒ መርፍእ ክትሓልፍ ይቐልል ኢልዎም። ከምዚ ምስ በሎም፣ እሞ እንድሕር ደኣ ከምዚ ኮይኑሲ ንመን ደኣ ዝከኣሎ? ከቢድ ኢሎሞ። በቃ ጠጠው ኢሎም። የሱስ ክርስቶስ ጎይታ እዩ። የሱስ ግን ከምዚ ኢልዎም፣ እቲ ንሰብ ዘይከኣሎ ንኣምላኽ ግን ይከኣሎ። ክብሪ ንኣምላኽ ይኹን። እቲ ንሰብ ዘይከኣሎ ንኣምላኽ ግን ይከኣሎ እዩ። ክብሪ ንኣምላኽ ይኹን። ንስኻ ኣይትኽእሎን ኢኻ፣ ብኣምላኽ ግን ክትክእሎ ትኽእል ኢኻ። ጥራሕ ናብ ኣምላኽ ምልጋብ እዩ ዘድልየካ። ንስኹም ኣይትኽእሉን ኢኹም ኢልዎም። ያ ርግጽ ንሰብ ኣይከኣሎን እዩ። እቲ ንሰብ ዘይከኣሎ ነገር ንኣምላኽ ይከኣሎ እዩ። ሕጂ እውን እትኽእልዎ ነገር ብኣምላኽ ኢኹም ትኽእልዎ። ስለዚ ናብ ኣምላኽ ተጸግዑ እዩ ዝብሎም ዘሎ። ወላ ጽድቂ እዛ ኖርማል ሕጂ ማለት ኖርማል ኣይኮነትን፣ ክብሪ ንኣምላኽ ይኹን ርግጽ። ነገር ግን ንዓና ሕጂ እንታይ ኮይና ኣላ መስለኩም? ቀላል መገዲ ኮይናትልና፣ ብጣዕሚ ቀላል። የሱስ ክርስቶስ ኣሜን ሮሜ ከምኡ ኢሉና ኣሎ ጳውሎስ። እቲ ቃል ኣብ ኣፍካን ልብኻን ቀረባኻ እዩ በቃ። ኢዚ ብዝኾነ መገዲ፣ ቀሊል ቀረባ ብዝኾነ መገዲ መፍትሒ ምድሓን ንጽድቂ ተሰሪዑ ኣሎ ኢልና። የሱስ ክርስቶስ ጎይታ እዩ። ቀረባ እዩ በቃ። የሱስ ክርስቶስ ጎይታ ኢልካ ብምሉእ ልብኻ ኣሚንካ ብኣፍካ ዝተኣመንካዮ ዘበለስ ሽዑ ንሽዑስ መንግስቲ ኣምላኽ ትኣቱ ይድሕን ኢሉና መጽሓፍ ቅዱስ። ብጣዕሚ ቀሊል ብዝኾነ መገዲ፣ ኢዚ ከቢድ ብዘይኮነ መገዲ፣ ብኸምዚ መገዲ እቲ ወዱ ዘለዎ ህይወት ኣለዎ፣ ወዱ ዘይብሉ ኸዓ ህይወት የብሉን ብዝብል በዚ ነገር እዚ። ሕጂ እዚ ግን ብመን ኢና ክኢልናዮ መስለኩም? ብጣዕሚ ቀሊልና ዘሎ ብኣምላኽ እዩ ኮይንልና ዘሎ። የሱስ ክርስቶስ ጎይታ እዩ። ነዚ እዮም ሃዋርያት እንታይ ኢሎሞ? ከመይ ኢሉ ይከኣል ኢሎሞ። ከምዚ እንድሕር ደኣ ኮይኑሲ ሕቶ ኮይንዎም ጠጠው ኢሎም። የሱስ ክርስቶስ ጎይታ እዩ። እቲ ንሰብ ዘይከኣሎ ንኣምላኽ ግን ይከኣሎ እዩ። ንስኻ ኣይትኽእሎን ኢኻ ዝኾነ ይኹን ነገር፣ ሕቶ ዝኾነካ፣ ቁጻር ዝኾነካ፣ ዝኸብደካ ነገር እንድሕር ደኣ ሃልዩ፣ ንኣምላኽ ግን ከም ዝከኣሎ ኣስተውዕል። ነቲ ምሳኻ ዘሎ፣ ነቲ ምሳኻ ዘሎ ኣምላኽ የሱስ ክርስቶስ ጎይታ እዩ። ነቲ ትኣምኖ ኣምላኽ፣ ነቲ ትስዕቦ ኣምላኽ፣ ነቲ ልበይ ሂበዮ፣ ህይወተይ ሂበዮ፣ የምልኾ ኣለኹ ትብሎ ኣምላኽ፣ ካባኻ እውን ርሑቕ ዘይኮነ ኣምላኽ፣ ንዕኡ ግን ቀሊል ምዃኑ ኣስተውዕል። የሱስ ክርስቶስ ጎይታ እዩ። በቃ ጃስት በዓል በገና ኣምፁለይ ኢልዎም። በዓል በገና ኣምፁለይ። ዝረአ ነገር ደየለ ክኸውን ይኽእል እዩ፣ ጸገም የለን ኢሎም። ንፋስ ወላ ይሃሉ፣ ወላ ዝናብ ኣይሃሉ፣ ነገር ግን ከመይ ኢሉ ከም ዝኸውን እንድዒ፣ እግዚኣብሔር ግን ይኽእል እዩ። ክብሪ ንኣምላኽ ይኹን። እዚ ጎዳጉዲ ኢልዎም ማይ ክመልእ እዩ። ከመይ ገይሩ? ዝናብ ኣይክህሉን እዩ፣ ንፋስ ኣይክህሉን እዩ፣ ግን ይኽእል እዩ እግዚኣብሔር። ይኽእል እግዚኣብሔር። ሕጂ እዚ ክንርድኦ ክንክእል ኣለና። ኣምላኽና ኩሉ ከም ዝኽእል ካባና ርሑቕ ኣይኮነን። ትማሊ ርኢናያ። ዘለኹ እየ፣ ዘለኹ ዝስሙ ኣምላኽ እዩ ምሳና ዘሎ። ክብሪ ንኣምላኽ ይኹን። ኣብ ዝኾነ ይኹን ቦታ ዘለኹ እዩ ዝስሙ። ስለዚ ዘለኹ ዝስሙ ድማ ንሱ ኸዓ ሓያል ዝኾነ ኣምላኽ፣ ኣብ ቅድሚኡ ኩሉ ነገር ቀሊል ዝኾነ ኣምላኽ፣ ብሓይሉ ብኽእለቱ መመዛዝንቲ ዘይብሉ ኣምላኽ ምዃኑ ከነስተውዕል ይግባኣና። የሱስ ክርስቶስ ጎይታ እዩ። ይኽእል እግዚኣብሔር፣ ይኽእል እግዚኣብሔር። ብሩኻት ድገሙሉ ነቲ ጎንኹም ዘሎ ይኽእል እግዚኣብሔር በሎ። ብሓንሳብ ኩላና ክንሰብኽ ኢና ሎማዓንቲ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ንኣብርሃም ከምዚ ኢልዎ፣ ኣብርሃም ሓደ መዓልቲ ቁሩብ ተፈቲኑ፣ ምስ ነውሐት ግዜ፣ ምስ ተመጠጠ ግዜ፣ ብዙሕ ነገር ኮይኑ፣ ሳራ ኸዓ ደፊኣ፣ ደፊኣ፣ ደፊኣ ምስ ኣእተወቶ፣ ደሓር ድሕሪ ቁሩብ ግዜ፣ ቁሩብ ግዜ መጢጡ እግዚኣብሔር ተረኺብሉ። ምዕራፍ 17 ጥቕሲ 1 ከይድና ድሕሪ ኣንቢብናዮ፣ ተረኺብሉ። ኣነ ኢልዎ፣ ኣይትጠራጠረኒ፣ ኣይትወላወለኒ፣ ኣነ እቲ ኩሉ ዝኽእል እየ ኢልዎ። ኣብ ቅድመይ ተመላለስ፣ ፍጹም ከኣ ኹን፣ ኣነ እቲ ኩሉ ዝኽእል እየ ኢልዎ። የሱስ ክርስቶስ ጎይታ እዩ። ኣምላኽና ኩሉ ዝኽእል ኣምላኽ እዩ። ኩሉ ዝኽእል፣ ገለ ዝኸብዶ ነገር የለን። ንዓኻ ዝኸብደካ ብዙሕ ክህሉ ይኽእል እዩ። ሰብ ኢኻ ንስኻ። ኣምላኽ ግና ዝከኣሎ ኣምላኽ እዩ። ዝከኣሎ ኣምላኽ እዩ። ዝከኣሎ ዝበሃል ሰብ የለን። ኩሎም ዘመርቲ ኣምላኽ ባረኽኩም። ፔተር ሓውና እውን ዘሚሩ ኣሎ። ይከኣሎ፣ እግዚኣብሔር እዩ ዝኽእል። ይከኣሎ ዝበሃል ሰብ የለን። ይከኣሎ እንዳተባህለ ብዙሕ ነገር ሓሊፍና። ናቲንግ። ንታሕቲ ዳ እምበር ንላዕሊ ዝኸይድ ኣይረኣናን። ሓቂ እንዲ ሓቂ? ንታሕቲ ዝኸይድ ንምንታይ ኣብዚ ኣለና? ትኽእሉ ተትኾኑ? የሱስ ክርስቶስ ጎይታ እዩ። ንኽእል ኔርና ተትኸውን፣ በዓል ይከኣሎ ገለመለ ኔርና ተንኸውን፣ ኣብ ዓድና ምሃለና ኔርና። ስለ ዘይንኽእል ግና ሃዲምና መጺና ኣብዚ። ሓቂ እንዲ ብሩኻት? ንእግዚኣብሔር ክብሪ እስኪ። የሱስ ክርስቶስ ጎይታ እዩ። ዝኽእል ኣምላኽ ይበሎ ነቲ ጎንኹም ዘሎ። ይከኣሎ ኣምላኽ ይበሎ። ክንዝምር ጸኒሕና ኣብዚ እውን። ይከኣሎ ኣምላኽ እዩ። ይከኣሎ ዝበሃል ወላ ሓደ የለን። ይከኣሎ ኣምላኽ እዩ። የሱስ ክርስቶስ ጎይታ እዩ። ይከኣሎ ዝበሃል ወላ ሓደ የለን። እግዚኣብሔር ይከኣሎ። ዝኽእል ኣምላኽ ጥራሕ እዩ። ኣነ ኢልዎ፣ እቲ ኩሉ ዝኽእል ኣምላኽ እየ። ኩሉ ዝኽእል፣ ኣብ ቅድመይ ከቢድ ዝበሃል ወላ ሓደ የለን። ዝጨንቕ፣ ዝኸብድ፣ ገለ ገለ ዝበሃል ወላ ሓደ የለን። ኣነ እቲ ኩሉ ዝኽእል ኣምላኽ እየ። ወላ ወዲ 100 ዓመት ኩን፣ ኣነ እቲ ኩሉ ዝኽእል ኣምላኽ እየ። ጓል 90 ወላ ትኹን፣ ኣነ እቲ ኩሉ ዝኽእል ኣምላኽ እየ። ክብሪ ንኣምላኽ ይኹን። 90 ገይረ፣ ኣነ ግን እቲ ኩሉ ዝኽእል እየ። 100 መይቱ ስጋይ ገለ፣ ኣነ እቲ ኩሉ ዝኽእል ኣምላኽ እየ። የሱስ ክርስቶስ ጎይታ እዩ። ዝተፈጥረ ሕቶ ይፈጠር፣ ዝኸበደ ነገራት ይኽበድ፣ ስሙ ግን እሱ እንታይ እዩ? ይከኣሎ። ስም እግዚኣብሔር ይባረኽ። ንኣምላኽ ክብሪ። ኣሜን፣ ኣሜን፣ ኣሜን። ኣምላኽ እዩ ዝኽእል ብሩኻት። ኣነ እቲ ኩሉ ዝኽእል ኣምላኽ ኢሉ። ኩሉ ዝኽእል ኣምላኽ። ከመይ ይኸውን ኣሎ ነገራት? ናበይ ይኸይድ ኣሎ? ምማት ማህፀን ሳራ፣ ምማት ስጋኻ፣ ወይ ዝንትን ገለ መን እዩ ዝወርሰካ? እትኻ ቁሊሕ ይብለካ ኣሎ ብጎቦ ዓይንኻ ገለ። እሱታት ኣይትርአ። ንዕኡ ቁሊሕ ኣይትበሎ። ንዕኡ ኣብ ግምት ኣይተእትዎ። ነገር ግን ኣነ ኢሉ ኣብ ቅድመይ ተመላለስ ጥራሕ። ፍጹም ጥራሕ ኩን። ንዓይ ጥራሕ፣ ገለ ድጸብብ ኣብ ህይወትካ፣ ገለ ድጸብብ ኣብ ልብኻ ኣይሃሉ። ንዓይ ጥራሕ ክፉት ኩን። ርሑው ኩን እምበረይ ስም እግዚኣብሔር ይባረኽ። ኣነ እቲ ኩሉ ዝኽእል ኣምላኽ እየ። ንዓይ ዝጨንቀኒ ነገር የለን ኢሉ። የሱስ ክርስቶስ ጎይታ እዩ። ኣርእይዎ ድማ ኩሉ ከም ዝኽእል ከኣ። 90 እንዳተባህለት፣ 100 እንዳተባህለ፣ ነገር ግን ጎይታ ተረኺቡ። ክብሪ ንኣምላኽ ይኹን። ሕጂ እውን ኣባና ከምኡ እዩ እግዚኣብሔር ብሩኻት። ልብና ኣይጽበቦ ንኣምላኽ ብሩኻት። ህይወትና ኣይጽበቦ ንኣምላኽ። ጳውሎስ ከምኡ ኢሉ፣ ልብኹም እዩ ዝጸበበና እምበር ልብና ንዓኻትኩም ርሕብ ኢሉ። ሓደ ሓደ ግዜ ከምኡ ኸውን እዩ ምስ ኣምላኽ እውን። ልብኻ ጸቦ እግዚኣብሔር ብዙሕ ነገር ክገብር እንዳደለየ ባኻ፣ ብዙሕ ነገር ኣባኻ ክገብር፣ ብኣኻ ክገብር እንዳደለየ ከሎ ልብኻ ይጸቦ፣ ህይወትካ ይጸቦ። በቃ ኣፍ ደገ ቤት ደው ኢለ ኳሕኳሕ ኣብል ኣለኹ፣ ክፈተለይ ይብለካ። ናይ ፍቓድ ኣምላኽ ስለ ዝኾነ። የሱስ ክርስቶስ ጎይታ እዩ። ምስ ኣርሓኻሉ ግን ከምቲ ኩሉ ዝኽእል ኮይኑ ድማ ይርከበልካ። ክብሪ ንኣምላኽ ይኹን። እቲ ምሳኻ ዘሎ ኣምላኽ ኩሉ ዝኽእል ኣምላኽ እዩ። የሱስ ክርስቶስ ጎይታ እዩ። ገለ ዘይጨንቆ፣ ገለ ዘይጨንቆ ህያው እሙን ዝኾነ ኣምላኽ እዩ። ኢሳያስ 55፣ ኢሳያስ 55:11። 55:11። እቲ ካብ ኣፈይ ዝወጽእ ቃለይ ከኣ ከምኡ ክኸውን እዩ። ነቲ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኾ ከቕንዕ እዩ እምበር፣ ብኸንቱ ናባይ ኣይክምለስን እዩ ኢሉ። የሱስ ክርስቶስ ጎይታ እዩ። ኩሉ ዝኽእል ኣምላኽ ስለ ዝኾነ፣ እቲ ካብ ኣፈይ ዝወጽእ ቃለይ ኢሉ፣ እቲ ካባይ ዝወጽእ ቃል ኣብቲ ኣነ ዝልእኾ ከይዱ ከስልጥ እምበር፣ ከየስለጠ ናባይ ብኸንቱ ኣይምለስን እዩ። ዝኽልክሎ ንቓለይ ወላ ሓደ የለን። ዝዓግቶ ንቓለይ ከየስልጥ፣ ደረት ክገብረሉ ዝኽእል፣ ኣብ ቅድሚ ቓለይ ደው ክብል ዝኽእል ወላ ሓደ የለን ኢልና። የሱስ ክርስቶስ ጎይታ እዩ። ከም ዝደለኹ ዝገብር ኣምላኽ ኢሉ። ናብታ ኣነ ዝልእኾ፣ ከምታ ኣነ ዝደልዮ እቲ ቓለይ ከይዱ የስልጥ። ስም እግዚኣብሔር ይባረኽ። ንምንታይ? ንሱ ኩሉ ዝኽእል ኣምላኽ ስለ ዝኾነ። ኣብ ቅድሚ ቃሉ ክዓግት ዝኽእል፣ ደው ክብል ዝኽእል ሓይሊ ወላ ሓደ የለን። ኣብታ ኣነ ዝደልዮ፣ ከም ዝደለኹ ዝገብር ኢሉ። ከይዱ የስልጥ፣ የቕንዕ እምበር ብኸንቱ ከየስለጠ ወይ ተሳዒሩ ወይ ገለ ገለ ኣይምለስን እዩ ቃለይ ኢሉ። የሱስ ክርስቶስ ጎይታ እዩ። ንምንታይ? ንሱ ኩሉ ዝኽእል ኣምላኽ ስለ ዝኾነ። እግዚኣብሔር ኣምላኽና ኩሉ ዝኽእል ኣምላኽ እዩ ብሩኻት። ገለ ኣይጨንቆን እዩ እግዚኣብሔር። ገለ ዝዓግቶ የለን ሓይሊ። ከምዚ ኣምላኽ ከም ነምልኽ ክርዳእና ይግባእ። ካልኣይቲ ፖይንት ድማኒ ኣቦ ከምዚ እዩ። ኦኬ፣ ናይ ኣቦ ርኢና ኣለና። የሱስ ክርስቶስ ከምኡ እውን ኢሎ። ኣቦ ካብ ኩሉ ይዓቢ እዩ። ስለዚ ካብ ኢድ ኣቦይ ዝምንዝዐን የለን ኢሉና። ናይ ወዲ ድማኒ የሱስ ክርስቶስ እውን መለኮታዊ ዝኾነ ሓይሊ ዘለዎ እዩ። የሱስ ክርስቶስ ጎይታ እዩ። ፍሉይ ዝኾነ ኦሚኖ ፓወር ዘለዎ የሱስ ክርስቶስ እውን። እዚ ማዕረ መለኮታዊ ባህሪ ኣብ ስላሴ ንሪኦ እዩ። ዕብራውያን 1:3፣ ዕብራውያን 1:3። ዕብራውያን 1:3 እንታይ ይብለና? ንሱ ናይ ክብሩ ነጸብራቕን ቅርጺ ባህርይን ከሎ፣ ኩሉ እውን ብሓይሊ ቃሉ ጸዊሩ ከሎስ፣ ምንጻህ ሓጢኣትና ምስ ገበረ፣ ኣብ ላዕሊ ኣብ የማን ግርማ ተቐመጠ ይብለና። ንሱ ናይ ክብሩ ነጸብራቕን ቅርጺ ባህርይን ከሎ፣ ኩሉ እውን ብሓይሊ ቃሉ ጸዊሩ ከሎስ፣ ምንጻህ ሓጢኣትና ምስ ገበረ፣ ኣብ የማን ግርማ ተቐመጠ ኢሉና። የሱስ ክርስቶስ ጎይታ እዩ። ምንጻህ ሓጢኣትና ዝገበረ ብደሙ ምእንታና ዝመተ ጎይታ የሱስ ክርስቶስ፣ ምእንታና እውን ዝዓረገ፣ ምእንታና እውን ኣብ የማን ኣምላኽ፣ ኣብ የማን ግርማ ዝተቐመጠ ንሱ ኢልና። ንሱ፣ እዚ የሱስ እዚ ብሓይሊ ቃሉ ንኹሉ እንታይ ገይርዎ ኣሎ ኢልና። ብሓይሊ ቃሉ ጼርዎ ኣሎ ንኹሉ። የሱስ ክርስቶስ ጎይታ እዩ። ንኹሉ ሲ ብሓይሊ ቃሉ ጼርዎ ኣሎ። ከመይ ዝበለ ሓይሊ ኣሎ! የሱስ ክርስቶስ ጎይታ እዩ። ሰማይሲ ዓንዲ ኣለዎ ድዩ ብሩኻት? ዓንዲ ይብሉን። መንፈሳዊ ዓንዲ ግን ኣለዎ። ቃል ኣምላኽ። የሱስ ክርስቶስ ብቓሉ ገይሩ ኣጽኒዑ ሒዝዎ ኣሎ። ክብሪ ንኣምላኽ ይኹን። እዚ ንሰብ ኣይከኣለን እዩ። ንማንም ፍጡር ኣይከኣለን እዩ። ኣምላኽ ግን ይኽእል እዩ። የሱስ ግን ይኽእል እዩ። ስለዚ ብሓይሊ ቃሉ ኣጽኒዑ ሒዝዎ ኣሎ ኢልና። ብሓይሊ ቃሉ። እዛ ዘለናያ ዓለምሲ ብዙሓት ፕላኔታት ኣለዋ፣ ወይ ኣብ ሃዋህው እያ ከምዚ ስቕ ኢላ ትኸይድ ዘላ። ኣብ ገለ መንጸፍ ዝኾነ ነገርስ ወላ ሓንቲ ነገር የብላ። ኣብ ህዋ ስቕ ኢላ ትኸይድ ዘላ። ኣብ ህዋ ስቕ ኢላ ክትከይድ ከላ ግን ከመይ እያ ኢሎማ መስለኩም? ንፈልጦ ኢና እቲ ሓሳብ መስለኒ። ከምዚ ስቕ ኢላ ኣይኮነትን ትበር። ስቕ ኢላ ከምዚ ኣብ ሃዋህው ስለ ዘላሲ ስቕ ኢላ ኣይኮነትን የማነ ጸጋም እንዳበረረት ትኸይድ። ኣለዋ ገለ ሰርክል። ኩሉ ኣብቲ ሰርክል ኣለዋ ገለ። ድረአ ሰርክል የብላን። ድጭበጥ ድተሓዝ ገለ ነገር ሰርክል የብላን። ግን ኣብ ሓደ ሰርክል ሲ ከምዚ ኢላ ስቕ ኢላ ትዘውር። ኣብ ሓደ ሰርክል፣ ካብቲ ሰርክል ወጻኢ ገለ ሰርክል ኣለዋ። ዘይረአ ገለ ግን ሰርክል ኣለዋ። ንዑ እንታይ ይብልዎ ገለ ሳይንስስ ገለ ክዛረቡ ከለዉ ገለ ፈላጣት ዝበሃሉ ሳምቲንግ ፓወር ኣሎ ይብሎ። ሳምቲንግ ፓወር ኣሎ፣ ገለ ፓወር ኣሎ ንዓለም ሒዝዋ ዘሎ። ከምኡ እንተዝኸውን ነይሩ ስቕ ኢላ ምኸደት፣ ምስ ወርሒ ምስ ተጋጨወት፣ ምስ ፀሓይ ምስ ተጋጨወት፣ ምስ ካልኦት ፕላኔታት ምስ ተጋጨወት ብዙሕ ነገር ምኾነ ነይሩ። ነገር ግን ሓደ ገለ ሰርክል ኣለዋ፣ ኣብኡ ጥራሕ ትዘውር። የሱስ ክርስቶስ ጎይታ እዩ። ሳምቲንግ ፓወር ደይኮነ፣ የሱስ ክርስቶስ ጎይታ እዩ። ሒዝዋ ዘሎ the power of Jesus Christ። ክብሪ ንኣምላኽ ይኹን። The power of the word of the God። ክብሪ ንኣምላኽ ይኹን። ናይ ኣምላኽ ሓይሊ፣ ክብሪ ንኣምላኽ ይኹን። ናይ ኣምላኽ ሓይሊ፣ ሓይሊ ቃሉ ኣጽኒዑ ሒዝዎ ኣሎ ኢልና። ሳምቲንግ ፓወር ደይኮነሲ ናይቲ ኩሉ ዝኽእል ሓይሊ እሱ እዩ ኣጽኒዑ ሒዝዋ ዘሎ። የሱስ ክርስቶስ ጎይታ እዩ። ሳምቲንግ ፓወር ገለ ኣይኮነን፣ ገለ ፓወር ገለ ኣይኮነን፣ ገለ ድበሃል የለን። ኣምላኽ እዩ ደሎ። የሱስ ክርስቶስ ጎይታ እዩ። ንሳቶም በቲ ጠዋይ ዝኾነ ፍልጠት ብኻልእ ብናይ ኣእምሮ ድኹም ዝኾነ ብኡ ክፈልጥዎ ስለ ዝደለዩ ዓሽዮም ተሪፎም ኢልና መጽሓፍ ቅዱስና። ዓሽዮም ተሪፎም። ነገር ግን እንድሕር ደኣ ብናይ እግዚኣብሔር ብናይ ቃሉን ብሓይሉን ብመንፈሱን ክትፈልጦ ደሊኻ ግን ክትፈልጦ ትኽእል ኢኻ። የሱስ ክርስቶስ ጎይታ እዩ። ብኻልእ ጠዋይ ዝኾነ መገዲ ክትፈልጦ እንድሕር ደኣ ደሊኻ ግን ደይ ክትፈልጦ ትኽእል ኢኻ፣ ክትዕሹ ትኽእል ኢኻ። ነገር ግን ኢሉና ንኹሉ ብሓይሊ ቃሉ። ስለዚ ሰማያት፣ ምድሪ፣ ኩሉ ብምንታይ እዩ ቆይሙ ዘሎ እንድሕር ኢልኩምኒ፣ ብሓይሊ ቃሉ ቆይሙ ኣሎ። ኩሉ ነገር ብሓይሊ ቃሉ። ብሓይሊ ቃሉ እዩ ጼርዎ ዘሎ። ብሓይሊ ቃሉ እዩ ኣጽኒዕዎ ዘሎ። ብሓይሊ ቃሉ እዩ ደው ኢሉ ዘሎ። ከመይ ኢሉ ደው ኢሉ ኣሎ? ከመይ ኢሉ ነብር ኣሎ? ኩሉ ነገር ፍጥረት፣ ኩሉ ፍጡር ደበለ፣ ከዋኽብቲ በልዎ፣ ኤቭሪቲንግ፣ ኩሉ ክዝርዝሮ ኣይክእልን እየ፣ ብዙሕ ስለ ዝኾነ። ኩሉ ግን ብሓይሊ ቃሉ ተፈጢሩ፣ ብሓይሊ ቃሉ ከዓኒ ደው ኢሉ ኣሎ። ሓያል ዝኾነ ቃል ኣለዎ። የሱስ ክርስቶስ ጎይታ እዩ። ስለዚ ከምኡ እውን የሱስ ክርስቶስ መለኮታዊ ዝኾነ ሓይሊ ኣለዎ። ራእይ ዮሃንስ ድማኒ 3:7 ብዛዕባ የሱስ ኣብኡ እውን ይዛረበና። 3:7። 3:7። ናብ መልኣኽ ማሕበር ፊላደልፊያን ጸሓፍ። እቲ ቅዱስ ሓቀኛ መርሖ ዳዊት ዘለዎ፣ ንሱ ምስ ከፈተ ሓደ እኳ ዘይዓጹ፣ ንሱ ምስ ዓጸወ ኸኣ ሓደ እኳ ዘይከፍት፣ ከምዚ ይብል ኣሎ፣ ንግብርኻ ፈልጦ ኣለኹ እንዳበለ ይዛረብ። ሕጂ የሱስ ክርስቶስ እዩ ዝዛረብ ዘሎ። ኣብቲ መጀመርያ ምዕራፍ እንድሕር ዳ ርኢናዮ፣ የሱስ ክርስቶስ ተገሊጹሉ፣ ከርእየካ እየ፣ ክነግረካ እየ፣ ምፍትሑን ምግላጹ ናይዞም ሸውዓተ ቀንዴላት እንታይ ምዃኑ እንዳበለ ንሱ እዩ ትርጉሙን ካልእን ዝዛረቦ ዘሎ። ስለዚ ከምዚ ኢልዎ፣ እቲ መርሖ ዳዊት ኣብ ኢዱ ዝሓዘ ንሱ ምስ ከፈተ ማንም እንታይ ክገብር ዘይክእል፣ ክዓጹ ዘይክእል፣ ንሱ ምስ ከፈተ ኸዓ ማንም ክዓጹ ዘይክእል ከምዚ ይብል ኣሎ በሎ ኢልዎ። የሱስ ክርስቶስ ጎይታ እዩ። ንሱ ምስ ከፈተ እንታይ ክገብር ዘይክእል፣ ማንም ሓይሊ ምስኡ ክዳረግ ዝኽእል ወላ ሓደ የለን። እሱ እንድሕር ዳ ከፊተ ኣለኹ እንድሕር ዳ ኢሉሲ ተወዲያ። እዚ ስለ ዝተረድአ እንታይ ኢልዎ መስለኩም? እቲ ለምጻም መጺኡ የሱስ ኢልዎ፣ እንተ ትፈቱሲ ከተንጽሃኒ ትኽእል ኢኻ ኢልዎ። ድሕር ዳ ፈቲኻስ ከተንጽሃኒ ትኽእል ኢኻ፣ ትኽእል ኢኻ። የሱስ ክርስቶስ ጎይታ እዩ። ትኽእል ኢኻ። ብዛዕባ ክእለትካ ምጥርጣር ዝበሃል የብለይን። ነገር ግን እንተ ፈቲኻ ከም ፍታውካ ክትገብር ትኽእል ኢኻ ኢልዎ። ስለዚ የሱስ ካታ ኢልዎ፣ ፈትየ ኣለኹ። ስም እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ኣነ እቲ ኩሉ ዝኽእል እየ ዝበለ ንሱ እዩ ብሩኻት፣ ካልእ ኣይኮነን። የሱስ ክርስቶስ እዩ። ኣብዚ ዝብለና ዘሎ ንሱ ምስ ከፈተ፣ ንሱ እንድሕር ዳ ፈትዩ፣ ንሱ እንድሕር ዳ ከፊቱ፣ ማንም ክዓጹ ዝኽእል፣ ማንም ሓይሊ ሕማም ይኹን ሓይሊ ዝኾነ ይኹን ነገር ንዓኻ ዝኸብደካ ዝብርትዓና ንዓና፣ ንዕኡ ግና ዝኸብዶ ነገር ወላ ሓደ ነገር የለን። ኣብ ቅድሚ ኩሉ ነገር እንታይ እዩ? ቀሊል፣ ቀሊል። ንዓኻ እንድሕር ከቢድካ እንታይ በሎ መስለኩም? እቲ ኩሉ ዝኽእል ምሳይ ከም ዘሎ ይፈልጥ እየ። ክብሪ ንኣምላኽ ይኹን። ኣብ ቅድሚኡ ቀሊል ዝኾነ ኩሉ ነገር እግዚኣብሔር ኣምላኸይ ምሳይ እዩ። ስም እግዚኣብሔር ይባረኽ። ኩነታት እንታይ ክገብረና ዝደሊ መስለኩም? ኣብ ምጥርጣር እዩ ክእትወና ዝደሊ። ነገራት ኩሉ ኣብ ምንታይ ክእትወና ዝደሊ መስለኩም? ኣብ ንእግዚኣብሔር ዘይምርዳእ፣ ኣብ ንእግዚኣብሔር ዘይምስትውዓል፣ ኣብ ምጥርጣር፣ ኣብ ገለ ነገር እዩ ክእትወና ዝደሊ። ንሕና ግን ክንጠራጠር ብኡ ክንውሰድ ኣይግባኣናን። እግዚኣብሔር ንሱ ከም ዝገብሮ ክንኣምን ይግባኣና። ንሱ ኩሉ ከም ዝኽእል ክንኣምን ይግባኣና። ንሱ ምስ ከፈተ ዝዓጹ ሓይሊ ወላ ሓደ የለን። ንሱ እንድሕር ዳ ዓጺኸ፣ ንሱ እንድሕር ዳ ደይፈትዩ፣ የማን በል፣ ጸጋም በል፣ ላዕሊ ደይብ፣ ታሕቲ ውረድ፣ ገለ ተሸከም፣ ገለ ኣምጽእ፣ ገለ ደርብ፣ ገለ ወስኽ፣ ዝኽፈት ነገር የለን። የሱስ ክርስቶስ ጎይታ እዩ። ምኽንያቱ ንሱ ኣዝዩ ፍሉይ ዝኾነ ሓይሊ ዘለዎ፣ መዳርግቲ ዘይብሉ ሓይሊ ዘለዎ ፍሉይ ስለ ዝኾነ፣ መዳርግቲ ዘይብሉ ሓይሊ ዘለዎ የሱስ። ንሱ እንድሕር ዳ ፈትዩ ማንም ዝዓግት የለን። ንሱ ፈትየ ክብለልካ ጥራሕ ክትክእል ኣለካ። ክትደሊ ክትክእል ኣለካ። ናብቲ ቃሉ፣ ናብቲ ሓሳቡ ጥራሕ ንሱ ሊንክ ክትከውን፣ ንሱ ጥራሕ ክትደሊ ክትክእል ኣለካ። ንሱ እንተኢሉ የሱስ ክርስቶስ ጎይታ እዩ። ዝዓግት ወላ ሓደ የለን። እንታይ ኢልዎ እቲ ሓደ ካብ ግልባጡ? ሃዋርያት ኣብይዎም፣ ብዙሕ ጸልዮም፣ ብዙሕ ነገራት ኮይኑ፣ ሕጂ ኸዓ ምናልባት እስኻ እውን መጺኻ ኣለኻ እሞ ትኽእል ተኾንካ ምናልባት ሲ እስኪ ገለ ፈትን ገለ ኢልዎ። ትኽእል ተኾንካ ትብል ኣለኻ። ትኽእል ተኾንካ ትብል ኣለኻ፣ ንዝኣምን እንታይ ኢልዎ? ኩሉ ይከኣሎ እዩ። ንዝኣምን ኩሉ ይከኣሎ እዩ። ትኽእል ተኾንካ ትብል ኣለኻ ኢሉ። ንዝኣምን ኩሉ ይከኣሎ እዩ። ንዘይምእማነይ ደግፍ ኢሉ ምስ ተመልሰ ሽዑ ፈውሲ ክገብረሉ ከሎ ንወዱ፣ ምጥዓይ ምንጋፍ ክገብረሉ ከሎ ንወዱ ድማ ንርኢ። የሱስ ክርስቶስ ጎይታ እዩ። የሱስ ኩሉ ዝኽእል ሓያል ፍሉይ ዝኾነ መለኮታዊ ሓይሊ ዘለዎ ኣምላኽ እዩ። የሱስ ክርስቶስ ጎይታ እዩ። እዚ ክርዳእና ኣለዎ። እዚ ጽቡቕ ገይሩ ክኣትወና ክኽእል ኣለዎ። ንሕና ንኽእል ስለ ዝኾንና ኣይኮና ንኣትውን ንወፅእን ዘለና ብሩኻት። እቲ ኩሉ ዝኽእል ግና ምሳና ስለ ዘሎ ኢና ንኣትውን ንወፅእን ዘለና። እቲ ኩሉ ዝኽእል ምሳኻ ስለ ዘሎ። ዝኾነ ጽቡቕ ነገር ክኾነልና ከሎ እቲ ኩሉ ዝኽእል ምሳኻ ከም ዘሎ ከተስተውዕል ይግባእካ። ንሱ ኢዳ ጽቡቕ ዘኽእለና ደሎ፣ ንሱ ኢዳ ሰናይ ዘኽእለና ደሎ፣ ንሱ ኢዳ ዘእትወናን ዘውፅኣናን ደሎ፣ ንሱ ኢዳ ክእለት ዝኾነና ደሎ እምበረይ ካባና ዝኾነ ነገር ወላ ሓደ ነገር የለን። መጽሓፍ ቅዱስ ከምዚ ክብለና ጸኒሐ፣ ኩሉ ተኣኪቡሲ ኣብ ሚዛን በሰር ኢልና። ከም ሓንቲ በሰር፣ ከም ኣብ ሓንቲ ንጣብ ማይ ዕትሮ፣ ጥብ፣ ኣብ ዕትሮሲ ጥብ ተቢልካ ክትመልሳ ትኽእል ዲኻ? ጥብ ኣቢልካያሲ ደሓን ከጽርዮ ምእንቲ ንጣብሲ ክመልሳ ናብቲ ታኒካ ዶ ነበረት ኢልካ ተገልቢጥካያ ትምለስ ድያ? ኣው የላን፣ ኣው የላን፣ ኣው ትሃስስ የላን፣ ኣው ምስ ኣተወትሲ የላን፣ ክትወፅእ ኣይትኽእል፣ ክትኣቱ ይትኽእል የላን፣ የላን። It's nothing። ከምኡ እዩ ኢልና። የሱስ ክርስቶስ ጎይታ እዩ። That's why ንሰረገላታት ኣይብህግ፣ ንሓይሊ ፈረስ ኣይብህግ። ምኽንያቱ እሱ ሓይሉሲ መዳርግቲ ዘይብሉ ሓይሊ ስለ ዘለዎ። ክብሪ ንኣምላኽ ይኹን። That's why ብኢድ ሰብ ክግልገል እውን ዘይደሊ፣ ቅልጽም ሰብ ዘይደሊ፣ ንምንታይ ደገፍ ሰብ ዘይደሊ፣ ንሱ መዳርግቲ ዘይብሉ ሓይሊ ዘለዎ ስለ ዝኾነ። ወላ ተገልገልና ገርመኩም፣ ወላ ገለ ተኣምራት ተኾነ፣ ወላ ዝኾነ ይኹን ነገር እንተኾነ ካባና ዝኾነ ነገር የለን። ኩሉ ካብኡን ብኡን ንኡን እዩ። ስም እግዚኣብሔር ይባረኽ። ክእለትና ንሱ ኢልና መጽሓፍ ቅዱስ። ክእለትና ንሱ እዩ። ኩሉ ጽቡቕ ዝኸውን ካብኡ እዩ። ንምንታይ መስለኩም? ንሱ ፈትየ እንድሕር ኢሉ፣ ንሱ ከፊተ እንድሕር ዳ ኢሉ፣ ማንም ክዓጹ ዝኽእል ሓይሊ ስለ ዘየለ። ንሱ ተዓጺኸ ተወዲኡ። ትምለስ ጥራሕ ኢኻ ደለካ። ተዓጺ ማንም ሶልካ ክትደክም ጥራሕ ኢኻ። ክትደክም ጥራሕ ኢኻ እምበር ምስኡ ተማጒትካ ወላ ሓንቲ ነገር ክትበጽሕ ኣይትኽእልን ኢኻ። ምስኡ ተጋጭዩ ድሰዓረ የለን። ፈርዖን ሓደ ግዜ ፈቲኑ፣ ምሽ ሓቀይ? መን ኢኹም ኣምላኽ ኣምላኽ ገለ ትብሉኒ ስቕ ኢልኩም፣ እግዚኣብሔር እግዚኣብሔር ትብሉኒ። እግዚኣብሔር ኣይፈልጥ፣ ንእስራኤል ኣይሓድግ። ኣይፈልጥ እየ ንእግዚኣብሔር። እግዚኣብሔር እግዚኣብሔር ኣምላኽ ኣምላኽ ገለ ኣይትበሉኒ ገለ ኢሉ። መን እዩ እግዚኣብሔር ካብ ኢደይ ዘድሕን፣ ካብ ኢደይ ዘናግፍ፣ መን እዩ፣ መን ኢሉ? ኣብ ቅድመይ ዝኸውን መን እዩ? እግዚኣብሔር ኣይፈልጦ፣ ንእስራኤል ኣይሓድግ፣ ወላ ይምጻእ ገለ ኢሉ። ኣይፈለጦን እግዚኣብሔር፣ ኣይፈለጦን መን ምዃኑ የስተውዓለን። ስጋዕ ዝስክሕ፣ ስጋዕ ዝስክሕ፣ ስጋዕ ዝስክሕ ጽቡቕ ገይሩ ሰኪሕዎ እግዚኣብሔር። መን ምዃኑ ጽቡቕ ገይሩ ክሳዕ ዝስወጦ፣ መን ምዃኑ እግዚኣብሔር ክሳዕ ዝስወጦ ጽቡቕ ገይሩ ኣረዲእዎ። ኣብ ኣንጉዑ ክሳዕ ዝኣቱ ገይሩ ረዲእዎ። ደሓር መጀመርያ ፈፍርቂ ኢሉ ቁሩብ እዚኦም እሞ ኺዱ፣ ደሓር ገለ መለ ከምኡታት ፈታቲኑ ገለ። መወዳእታ ግን ወላ ሓንቲ ምስ ኣምላኽ ክዳረግ ከም ዘይክእል፣ ክቃወም፣ ክበኣስ፣ ክገጥም ከም ዘይኽእል ሙሉእ ብሙሉእ ምስ ተረድኦ፣ ብበኹሪ ወዱን ገለን ምስ መጾ፣ እዚ ኣየጽንሓናን ኢሎም ለይቲ ኩላህና ክኹስትረና ኢሉ። ስለዚ ውጹ፣ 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 ደፊኡ፣ ደፊኡ ብሓይሊ፣ ብሓይሊ በጃኹም ውጹ። ተለሚኑ ብቐዳማይ ደይሰምዐ፣ ኣውጻና ተባሂሉ ደይሰምዐ፣ ሕጂ ግን ኢድ እግዚኣብሔር ምስ ወደቐቶ፣ በቃ በጃኹም ውጹ። ወርቂ እሞ እንደለና፣ ወርቂ ወላ ኩሉ ወርቂ፣ ወርቂ ወላ ኩሉ ውሰድዎ። ገፊፎሞም ይብለና መጽሓፍ ቅዱስ። ክዳውንቲ፣ ክዳን ሃብዎም፣ ኩሉ ክዳን። በቃ ገፊፎሞም፣ ስም እግዚኣብሔር ይባረኽ። ወሲዶምሎም ደይኮነስ ከምዚ ሓደ ክልተ ገለ ወሲዶም፣ ግፋ፣ ግፋ ፈልጦን ኢና ሓቀይ። ግፋ ርዳእና እዩ፣ ምሽ ሓቀይ? ግፋ ገለ ዓብይ ትብል፣ ንእሽተይ ትብል፣ ዕድመ ገለ፣ ወላ በቃ ወዲ ዝረኣኻ ግፈፎ ጥራሕ። በቃ ግፈፎ ጥራሕ፣ ስቕ ኢልካ ጸጋዕ። ስቕ ኢልካ ግፋ፣ ግፋ ከምኡ እዩ። ርዳእና እዩ መቸም፣ ብዛዕባ ግፋ ሕጂ ክነግረኩም ኣይኮንኩን። ሕጂ ግፋ ማለት ሲ ከምዚ ሓደ ክልተ መን ኢኻ ወዲ ክስቶ፣ ወዲ ክስቶ ገለ ገለ ድበሃል የለን። እሱ ጥቆማ እዩ ድበሃል። ክስቶ ወዲ ክስቶ በብሓደ፣ በብሓደ ክዳን ገለ ግፋ ግና ከምዚ ኣልማማ ገለ ማለት እዩ። ስም እግዚኣብሔር ይባረኽ። ኣልማ ከምኡ እዩ ገይርዎም እግዚኣብሔር ድማ። ድሓር ኣብ መወዳእታ፣ I mean፣ ደቂ እስራኤል ከምኡ እዮም ገይሮም። ወርቂ ገለ በቃ ገፊፎሞም ይብለና መጽሓፍ ቅዱስ። ወርቂ ደበለ ኩሉ ግፈፎ፣ ክዳን ደበለ ኩሉ ግፈፎ። ምክንያቱ ካብቲ ስንባድ ዝተላዕለ ግብፂ ፈርዖን ኩሎም ስለ ዝወደቖም፣ ስንባድ እግዚኣብሔር ስለ ዝወደቖም፣ ስለ ዝሰክሑ፣ ወርቂ ተኢሎም ደቂ እስራኤል በቃ ሓደ ተኢሎም ወርቅስ ኣዋርቕ ደሎ ኩሉ፣ ክዳን ተኢሎም ሲ ክዳን ደሎ ኩሉ፣ ገገፊፍካ ምሃብ ጥራሕ። ኣብ መወዳእታ ገፊፎሞም ወፂኦም ይብለና። ስም እግዚኣብሔር ይባረኽ። ድሓር እውን ቁሩብ ተጠራጢሮም ገለ ባሕሪ ኤርትራ ከፊሉ ምስ ኣውጾም ሽዑ በዓል ሚርያም ከበሮ ገይረን፣ ብቐዳይ ሓውና እውን ብለና ነይሩ፣ ዘሚረን በቃ ከም እምኒ ኣብ ባሕሪ ኣጥሓሎም፣ ንሰረገላታትን ፈረሰን፣ ንኹሎም ፈርዖንን ኣብ ባሕሪ ኣጥሓሎም፣ ከም እምኒ ኣስጠሞም እንዳበሉ ክዝምሩ ጀሚሮም ደቂ እስራኤል። የሱስ ክርስቶስ ጎይታ እዩ። እግዚኣብሔር ኣምላኽና ሓያል ኣምላኽ እዩ። የሱስ ክርስቶስ ጎይታ እዩ። ብርቱዕ ኣምላኽ እዩ። ኩሉ ዝኽእል ኣምላኽ እዩ። ገለ ከም ዝጨንቆ ደገፍ ሰብ ዝደሊ ኣይኮነን። ንደቂ እስራኤል በዚኣ እሞ ሓግዙኒ፣ ኣነ ኸ በዚኣ ክሕግዘኩም እየ ይበሎምን። ተዓዘቡ ጥራሕ። የሱስ ክርስቶስ ጎይታ እዩ። በዚ ደግፉ፣ ኣነ ኸ በዚ ክድግፍ ኣይኮነን ኢልዎ። ደገፍ ሰብ ዝደሊ ኣምላኽ ኣይኮነን እግዚኣብሔር። የሱስ ክርስቶስ ጎይታ እዩ። ተዓዘቡ። ሎማዓንቲ ምድሓን ንገብረልኩም እግዚኣብሔር ኣብ ቅድሚ ዓይንኹም ክትርእዩ እሞ ተዓዘቡ። የሱስ ክርስቶስ ጎይታ እዩ። ገለ ዝጨንቆ ኣምላኽ ስለ ዘይኮነ፣ ኩሉ ዝኽእል ኣምላኽ ስለ ዝኾነ፣ ባሕሪ ከመይ ኢሉ ምቀል? ፈርዖን ድማ ኣሰኪሕዎም እዩ ንደቂ እስራኤል። ጭቃ እንዳቆምጠዐ፣ እንዳግፈፈ፣ እዚ ሓሰር ኣምፁ እንዳበለ ኣሰኪሕዎም እዩ። ፈርዖን ብድሕሪኦም ምስ ረኣዩ ራዕራዕ ሒዝዎም። ብቕድሚት ከዓ ክስገር ደይከኣል፣ በእምሮ ሰብ እውን ፈፂምካ ክትሓስቦ ዘይትኽእል፣ ፈፂምካ ክትሓስቦ ክትግምቶ ዘይትኽእል ባሕሪ ከዓኒ ባሕርኻ ወላ ሓንቲ መሕለፊ ደይብሉ። የሱስ ክርስቶስ ጎይታ እዩ። መን ምዃኑ ከሪኦም ስለ ዝደለየ እግዚኣብሔር፣ መን ምዃኑ፣ እቲ ዘምልኽዎ ኣምላኽ፣ ኣምላኽ ኣቦታቶም፣ ኣምላኽ ኣብርሃም፣ ይስሐቅ፣ ያዕቆብሲ ከምቲ ኣምላኽ ግብፂ ከምኡ ከም ዘይምዃኑ፣ ከምቶም ኣማልኽቲ ግብፂ ከምኦም ከም ዘይምዃኑ፣ ፍሉይ ኣምላኽ ምዃኑ ከረድኦም ከርእዮም ስለ ዝደለየ፣ ማእከል ባሕሪ ጠጠው ኣቢሎም ኣወዲእዎም ድማ። በዚ ዶ፣ በዚ ዶ፣ በዚ ዶ ኢሎም ገለ ድሕሪትን ቅድሚትን ድሕሪትን ምስ ተኸበቡ ሽዑ መውፅእ ዘይብሉ ነገር ውይ ምስ በሉ ሽዑ በሉ ተዓዘቡ፣ ኣነ ኸዓ ድገብሮ ሎማዓንቲ። ስም እግዚኣብሔር ይባረኽ። ተዓዘቡ። የሱስ ክርስቶስ ጎይታ እዩ። ኣምላኽ ክዕዝቦ ዝደሊ እስኪ። ክዕዝበካ ዝደሊ። ክብሪ ንኣምላኽ ይኹን። ኣምላኽ ክዕዝበካ ከሎ ከምዚ ንኣሽቱ ነገራት ኣይኮነን ድገብር። ባሕሪ ድመቅል። ባሕሪ ድመቅል። ዒላ ገለ ኣይኮነን፣ ወይ ከምዚ ብእግርኻ ዝዝለል ንእሽተይ ማይ ገለ ኣይኮነን ድመቅል። ባሕሪ ድመቅል። የሱስ ክርስቶስ ጎይታ እዩ። መን ምዃኑ ድማ የርእየካ እግዚኣብሔር። ክብሪ ንኣምላኽ ይኹን። ተዓዘቡ፣ ሎማዓንቲ እግዚኣብሔር ምድሓን ድገብረልኩም ተባሂሉ። ምድሓን እግዚኣብሔር ድማ ሓይሉን ከኣልነቱን ኣብ ቅድሚ ድማ ኣርእይዎም። የሱስ ክርስቶስ ጎይታ እዩ። ወፂኻ ምዝማር ጥራሕ እዩ ናታቶም ነይሩ። ከበሮ ምውቃዕ ጥራሕ እዩ ነይሩ ናታቶም ግደ። ተዘይኮይኑ በዚ ደግፉ፣ በዚ ደኣ ኣነ ኸዓ ክድግፈኩም እየ ድበሎም ኣምላኽ ኣይኮነን እግዚኣብሔር ኣምላኽና። ኣምላኽ ኣብርሃም፣ ይስሐቅ፣ ያዕቆብ፣ ኣነ እቲ ኩሉ ዝኽእል ኣምላኽ እየ ዝበለ ኣምላኽ እዩ። የሱስ ክርስቶስ ጎይታ እዩ። ሕጂ እውን ኣይተለወጠን። የሱስ ትማሊ፣ ሎሚ፣ ንዘለኣለም ንሱ እዩ። ትማሊ ድገብር ነበረ፣ ሎሚ እውን ድገብር ደሎ፣ ንዘለኣለም እውን ድገብር የሱስ ንሱ እዩ። የሱስ ትማሊ፣ ሎሚ እውን ንዘለኣለም ንሱ እዩ በሉ እስኪ ትጎንኹም ዘሎ። በቃ ንሱ እዩ፣ ንሱ እዩ። እቲ ብሓይሊ ቃሉ ንኹሉ ዘጸረ፣ ንኹሉ ኣጽኒዑ ሒዝዎ ዘሎ፣ ንኹሉ ድሌቱ ዝገብር፣ ማንም ከልካሊ ደይብሉ ንሱ ሎሚ እውን ኣብ ማእከልና፣ ሎሚ እውን ኣብ ህይወትካ፣ ሎሚ እውን ኣብ ህይወትኪ ንሱ የሱስ። ካልእ የሱስ ኣይኮነን ነምልኽ፣ ንሱ የሱስ። ጃስት ክንኣምን ጥራሕ እዩ ዘድልየና ብሩኻት። ከምዚ ትማሊ ዝበልናዮ፣ ኩሎም ይስሕብዎ፣ ጎትዎ፣ ደፍእዎ፣ ገለ ፈውሱ ከዮም ደልዮም፣ ገለ ነገር ካብኡ ክቕበሉ ደልዮም። ግን እምነት ዘይብሉ እዩ ነይሩ ኩሉ ምንቅስቓሳቶም። ሓንቲ ሰበይቲ ግን ዝሓሰባ ደይብላ፣ ጃስት ንእሽተይ ምትንካፍ ጥራሕ ተድልየኒ ጊላ፣ ናይ እምነት ምትንካፍ ምስ ተንከፈት ግን የሱስ ክርስቶስ ጎይታ እዩ። ዝሰሓቦ ይተፈወሰ፣ ዝደፍኦ ይተፈወሰ፣ ዝጎተቶ ይተፈወሰ፣ ዝጎነጾ ይተፈወሰ፣ ዝተንከፈቶ ግን ተፈዊሳ። የሱስ ክርስቶስ ጎይታ እዩ። ዝተንከፈቶ። የሱስ እንታይ ኢሉ? መን እዩ ተንኪፍኒ ኢሉ። ሃዋርያት ስሒቖሞ። ብዛዕባ ዝደፍኣካ ገለ፣ ዝጉንጸካ ገለ ገዲፍካስ መን እዩ ዝተንከፈኒ ትብል ኢሎሞ። ኣይተረድኦምን። ሓይሊ ካባይ ክወፅእ ከሎ ተፈሊጥኒ። የሱስ ክርስቶስ ጎይታ እዩ። ሓይሊ ከመይ ጌርካ ከም ዝውሰድ፣ ሓይሊ ከመይ ጌርካ ከም ዝምላእ እትፈልጥ ብርኽቲ ዝኾነት ሰበይቲ እያ ነይራ። የሱስ ክርስቶስ ጎይታ እዩ። ኣብ ብዙሕ ገልጠምጠም ኣይኮነን። ኣብኡ ዓሪፍካ ምእማን እዩ ብሩኻት። የሱስ ክርስቶስ ጎይታ እዩ። ኣብኡ ዓሪፍና፣ ኣሚንና፣ ሃዲእና፣ ምስኡ እንድሕር ደኣ ለጊብና ተመላሊስና፣ የስ፣ እሱ ሓይሉ ከርእየና እዩ። ደቂ እስራኤል ግልበጥበጥ ኢሎም፣ ውይ፣ በቃ እሞ ብኻ ኣብ ግብፂ ከይወፃና ኣይተውፃና ዶ ይበልናካን? ፈርዖን መፂኡ ሕጂ ኸዓ ሓዘና፣ በቃ ኣጥፋና፣ ኣብኡ መሓሸና ነይሩ ገለ ኢሎም፣ ገልጠምጠም፣ ገልጠምጠም፣ ገልጠምጠም ኢሎም። ህድኡ። የሱስ ክርስቶስ ጎይታ እዩ። ህድኡ። ሓይልኹም ኣብ ምንታይ ክኸውን ኢሉ? ኣብ ህድኣትን ምውካልን። የሱስ ክርስቶስ ጎይታ እዩ። እሱ ሓይሉ የርእየካ ሽዑ። ህድኡ። እግዚኣብሔር ምድሓን ትገብረልኩም ክትርኢ ኢኹም። እዚ ኣምላኽ እዚ ኢና ነምልኽ ብሩኻት። የሱስ መለኮታዊ ዝኾነ፣ ፍሉይ ዝኾነ ሓይሊ ዘለዎ ኣምላኽ እዩ። ክብሪ ንኣምላኽ ይኹን። ዮሃንስ 1:1። ስጋብ 5 ዘላ ቅልጥፍ ኢለ ከንብባ። ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል ድማ ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ፣ ብኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ድማ ብርሃን ሰብ ነበረት። ብርሃን ኣብ ጸልማት የብርህ፣ ጸልማት ግና እንታይ ኣይገበሮን? ኣይሓዞን። ኣይሓዞን። እስኪ በሉ ብሩኻት። ጸልማት ግና ኣይሓዞን። ከምቲ ዝደለኹዎ ኣይበልኩምን። ጸልማት ግና ኣይሓዞን። ኣሜን። ስም እግዚኣብሔር ይባረኽ። እንታይ መስለኩም? ጸልማት ይሰምዕ ስለ ዝኾነ። የሱስ ክርስቶስ ጎይታ እዩ። እሰምዕ። ጸልማት ግና ኣይሓዞን። እቲ ዝሕዝ፣ ንብዙሓት ዝሓዘ፣ ንብዙሓት ዘሰንከለ፣ ንብዙሓት ዘገላበጠ፣ ንብዙሓት ዝዓገተ፣ ንብዙሓት ዘጸልመተ፣ ደረት ዝገበረሲ የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ብርሃን ምስ መጸ፣ እቲ ብርሃን ዓለም ዝኾነ የሱስ፣ ንዕኡ ግና ክሕዞ ኣይከኣለን ኢልና። ብርሃን ኣብ ዓለም የብርህ፣ ከም ድሌቱ የብርህ። ንብርሃን ክሕዞ ዝኽእል ሓይሊ ጸልማት፣ ክጋጠሞ ዝኽእል፣ ደው ክብል ዝኽእል ኣብ ቅድሚኡ ግን ወላ ሓደ የለን ኢልና። የለን። ሓይሊ ጸልማት ብዙሕ ከገልጠምጠም ክብል ከሎ ክትርእይዎ ትኽእሉ ኢኹም። ኣባኹም ዘሎ ግን ካብቲ ኣብኡ ዘሎ ይዓቢ ስለ ዝኾነ ስም እግዚኣብሔር ይባረኽ። ክሕዘኩም ኣይክእልን እዩ። ክሕዘኒ ይክእልን እዩ እስኪ በሉ። ክሕዘኒ ዝኽእል ወላ ሓደ የለን። ክሕዘኒ ዝኽእል ወላ ሓደ የለን። ሓይሊ ብርሃን ኣባይ ስለ ዘሎ። ኣሜን። ስም እግዚኣብሔር ይባረኽ። እቲ ብርሃን ዓለም ዝኾነ ክርስቶስ የሱስ። ኣሜን። እግዚኣብሔር ክብሪ እስኪ። ኣሜን፣ ኣሜን። ኣባ እሱ ስለ ዘሎ ክሕዘና ዝኽእል ወላ ሓደ የለን። ንብዙሓት ዝሓዘ ክህሉ፣ የሱስ ግና ክተሓዝ ኣይክእልን እዩ ብሩኻት። የሱስ ክተሓዝ፣ እቲ ነምልኾ፣ እቲ ንኣምኖ ኣምላኽ የሱስ፣ ንሱ ክተሓዝ፣ እሱስ ከብርህ ከሎ፣ ንሱ ብርሃን ኣብ ዓለም የብርህ ኢሉ፣ ከም ድሌቱ ገይሩ የብርህ። ክሕዞ ዝኽእል ወላ ሓደ የለን ኢሉ። ክሕዞ ዝኽእል ወላ ሓደ የለን። እሱ ኢና ነምልኽ፣ እሱ ኣባና ዘሎ። ካልእ የሱስ ኣይኮነን። ክሕዘና ዝኽእል ወላ ሓደ የለን። ጥራሕ ኣሚንና ክንርድኦ የድልየና። ከምዛ ብርኽቲ ዝኾነት ሰበይቲ፣ ናይ እምነት ምንቅስቓስ ዝገበረት፣ ኩሉ ሳዕ ናይ እምነት ምንቅስቓስ ጥራሕ ክህልወና ይግባእ። ንየሱስ ክሕዞ ዝኽእል ወላ ሓደ ከም ዘየለ፣ ንዓኻ ኸኣ ክሕዘካ ዝኽእል ወላ ሓደ የለን። እስኻ ገለ ነገር ስለ ዝኾንካ ዘይኮንካሲ፣ የሱስ ኣባኻ ስለ ዘሎ። የሱስ ኣባይ ኣሎ እስኪ በሉ ብሩኻት። ኣሜን። ስም እግዚኣብሔር ይባረኽ። ግዜ ትኸደና ስለ ዘሎ ናይ መንፈስ ቅዱስ ድማ ንእሽተይ ክዛረብ እየ። መንፈስ ቅዱስ እውን መለኮታዊ ዝኾነ ሓይሊ ዘለዎ እዩ። ኦሚኖ ፓወር እዩ መንፈስ ቅዱስ ድማ። ሮሜ 15:13። ሮሜ፣ ኣሜን፣ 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 ኣሜን። የሱስ ጎይታይ። 15:13። ዋው። ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙስ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኩም ኢሉ። የሱስ ክርስቶስ ጎይታይ። ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙ፣ ብሓይሊ መንፈስ ቅዱስ። የሱስ ክርስቶስ ጎይታይ። መንፈስ ቅዱስ ፍሉይ ዝኾነ ሓይሊ ስለ ዘለዎ፣ እቲ ምንጪ ዓይኒ ማይ ናይ ተስፋ መንፈስ ቅዱስ እዩ። እቲ ምንጪ ሓይሊ ናይ ተስፋ መንፈስ ቅዱስ እዩ። ምስ መንፈስ ቅዱስ እንድሕር ዳ ኣባኻ ሕፅርፅር እንድሕር ዳ ኢልካ፣ ዘለካ ሕብረት ምስ መንፈስ ቅዱስ እንድሕር ዳ ሕፅርፅር ኢልካ፣ ከም መጠኑ ኸዓ ተስፋኻ ይሓፅር። ተስፋ ዘይብልካ ኮይኑ ይስማዓካ። ተስፋኻ ጽልምትምት ይብል። ትማሊ ዋው የሱስ ጎይታ ኣሜን ሃሌሉያ ዋው ዋው ትብሎ ዝነበርካ፣ እ? ከምዚ ሓደ ከምኡ ክብል ከሎ ኢሎሞስ፣ ሓደ ኸዓ ነዊሕ ኣብ ጎይታ ዝገበረ ገልጋሊ ኢሎሞስ ኮፍ ኢሉ ርኤ ነይሩ። በቃ ጽልይ፣ በቃ ሓዉ ዝኾነ ጸሎት ይጽሊ ነይሩ። ድሓር ክወጽእ ከሎ ረኺብዎ፣ ጽቡቕ ትጽሊ ገለ ኢልዎ። ቀደም እውን ከማኻ ኢና ነርና ኢልዎ። በኢየሱስ ስም፣ በኢየሱስ ስም ኣምላኽ ግንሓዮ። እከይ ዝኾነ ናይ ድኻም ዝኾነ ቃል፣ እ? እንታይ መስለኩም? ሕጽረት መንፈስ ቅዱስ፣ ኣብ መንፈስ ቅዱስ ሕብረቱ ምስ ዘለካ እንድሕር ዳ ሕጽርጽር ኢሉ፣ በቃ ኩሉ ነገር እዩ ድሓጽረካ። ምክንያቱ ምንጪ ዓይኒ ማይ፣ ምንጪ ሓይሊ ናይ ተስፋ መንፈስ ቅዱስ እዩ። ብሓይሊ መንፈስ ቅዱስ ብተስፋ እንታይ ክትገብሩ ምንቲ? ክትህብትሙ። ብተስፋ ሃብታም ትኸውን፣ ተንጀርብብ። ተስፋ ጨኒቕዎ ገለ በቃ ከምዚ ሎሚ ዶ በዚ ጽባሕ ዶ በዚ ወድቕ ጸድፍ ገለ እንዳበለ ድመጸሲ፣ ንስኻ ብመንፈስ ነቒሕካ፣ ከምኡ ድማ ብተስፋ መሊእካ ስለ ትጸንሕ፣ መጺኡ እንታይ ይገብር? ኣብ ጥቓኻ ምስ ቀረበ ይበራበር። ንምንታይ መስለኩም? እቲ ብሓይሊ መንፈስ ቅዱስ ተስፋ፣ ሃብቲ ማለት እንታይ ማለት ይመስለኩም? ሃብቲ ማለት ከምዚ ካብ ጅባኻ ናብ ኣፍካ ማለት ኣይኮነን። ካብ ጅባኻ ትረኽበን ትበልዐን፣ ትረኽበን ትበልዐን፣ እዚ ሃብቲ ኣይኮነን። ሃብቲ ዝበሃል በሊዕካ ነቲ ጎንኻ ዘለኻ ክትልግሰሉ ክትክእል ከለኻ፣ ብሕጉስ ለጋስ ወሃቢ ኾንካ ከም ድላይካ እንዳለገስካ ትኸይድ፣ ብገለ ደይ ትስከፍ ዓይነት ሰብ፣ እ? እዚኤን ንጽባሕ፣ ዋይ፣ እዚኤን ከይውድኣን፣ እዚኤን ከኣ ንሎሚ ከም ገለ ገይረ ክሓልፈን፣ ድሓን ንዕኡ ከኣ ኣምላኽ ርዳእዮ እንዳበልካ እንድሕር ትኸይድ ሃሊኻ፣ እዚ ሃብቲ ኣይኮነን ዝበሃል። ሃብቲ ዝበሃል ክትልግስ ዘኽእል ማለት እዩ። ስም እግዚኣብሔር ይባረኽ። ንዑ እዩ ዝዛረበና ዘሎ። እንታይ ኢሉ መስለኩም? ብሓይሊ መንፈስ ቅዱስ፣ ብተስፋ ኣዚኹም ምእንቲ እንታይ ክትገብሩ? ክትህብትሙ። እስኪ በሉ ብሩኻት። ክትህብትሙ። ክትህብትሙ። ሃብታም ስለ ዝኾንካ ብተስፋ፣ ገለ በዚ ክጸድፍ እንዳበለ ገለ ዘትረፍርፍ ኣለካ ተስፋ። ዘትረፍርፍ። ምክንያቱ ብሓይሊ መንፈስ ቅዱስ ዝመላእካ ስለ ዝኾንካ። መንፈስ ቅዱስ ሓይሉ ፍሉይ ዝኾነ ሓይሊ፣ ናይ ተስፋ ዓይኒ ማይ ዝኾነ፣ ናይ ተስፋ ምንጪ ዝኾነ መንፈስ ቅዱስ እዩ። ዘትረፍርፍ ህልወካ፣ ከም መጠን ምስኡ ሕብረት ዘለካ። ተስፋ ተወዲእዎ፣ ጭንቕንቕ ኢልዎ፣ ርእሱ ውዲቑ ዝመጸ፣ የሱስ ክርስቶስ ጎይታ እዩ። ዘትረፍርፍ ተስፋ ኣለካ። የሱስ ክርስቶስ ጎይታ እዩ። ኣብ ጥቓኻ ምስ ቀረበ፣ ቃላትካ ምስ ሰምዐ፣ የሱስ ጎይታ እዩ። ይበራበር፣ ርእሱ የልዕል፣ የትንስእ። ብኣምላኽ እንታይ ኣሎ ይብል? ተስፋ ኣሎ። ብኣምላኽ ተስፋ ኣሎ። እስኪ በሉ ብሩኻት። ብነገራት ተስፋ ዘየለ ክኸውን ይኽእል እዩ። ብሆም ኦፊስ ገለ ተስፋ ዘየለ ክኸውን ይኽእል እዩ። ወይ ወረቐት ገለ ዝኾነ ሕቶ ዘለና ተስፋ ዘይብሉ ክኸውን ይኽእል። ዝኾነ ይኹን ነገር ዘለኩም ብኣምላኽ ግን ተስፋ ኣሎ። ብኣምላኽ ተስፋ ኣሎ። ዝኾነ ይኹን ተስፋ፣ እዚኣ እኮ በቃ ሓኪም ከምዚኣ ዝበላ እያ። ወይ ክስቶ ከምዚ ከምዚ ኢሎማ፣ በዓል ክስቶ ፈቲኖማ ነይሮም እዮም። ገለ ብኣምላኽ ተስፋ ኣሎ ብሩኽ። ብኣምላኽ ተስፋ ኣሎ። ብእግዚኣብሔር ተስፋ ኣሎ። ብእግዚኣብሔር ተስፋ ኣሎ። ተስፋ ኣሎ ብእግዚኣብሔር። ሕብረትካ ምስ መንፈስ ቅዱስ ዘለካ ጥራሕ ኣስተኻኽሎ። ብተስፋ ክትህፍትም ኢኻ። ንብዙሓት እትልግስ፣ ንብዙሓት እተትረፍርፍ፣ ንብዙሓት ርእሶም እተልዕል ክትከውን ኢኻ። ብሓይሊ መንፈስ ቅዱስ ብተስፋ ምእንቲ ክትህፍትሙ። እቲ ናይ ተስፋ ኣምላኽ የሱስ ክርስቶስ ጎይታ እዩ። ናይ ተስፋ ኣምላኽ እዩ ንሱ። መንፈስ ቅዱስ ናይ ተስፋ ኣምላኽ እዩ ብሩኻት። ምስ መንፈስ ቅዱስ እንድሕር ዳ ተጸጊዑ፣ ሕብረት ምስ መንፈስ ቅዱስ ዘለዎ ሰብ ተስፋ ኣይቆርጽን እዩ። ተስፋ ኣይቆርጽን እዩ። ተስፋ ቆሪጸ ገለ ዝብል ሰብ ተሰሚዕኩም፣ ብኻልእ ኣዘራርባ ሕብረት ዘለዎ ምስ መንፈስ ቅዱስ ላሕሊሑ ኣሎ ማለት እዩ። ምስ መንፈስ ቅዱስ ሕብረት ዘለዎ የሱስ ክርስቶስ ጎይታ እዩ። ኣብኡ እንታይ ይስማዓኒ ይመስለኩም? ተስፋ ቆሪጸ ገለ ኣይስማዕን እዩ፣ ኣይስማዕን እዩ፣ ኣይስማዕን እዩ በሉ ነቲ ጎንኹም ዘሎ። ኣይስማዕን እዩ ከምኢታት። የሱስ ክርስቶስ ጎይታ እዩ። እሱ ናይ ተስፋ ኣምላኽ እዩ። የሱስ ክርስቶስ ጎይታ እዩ። ናይ ተስፋ ኣምላኽ እዩ ብሩኻት። ዓይኒ ማይ ናይ ተስፋ እዩ። ዓይኒ ማይ ናይ ተስፋ ስለ ትረክብ፣ ንስኻ ሃብታም ክትከውን እዩ ዝገብረካ ኣብ ተስፋ። ርእሱ ውዲቑ መጽእ። ኣብ ቅድሜኻ ምስ ቀረበኸ፣ ቃላትካ ምስ ሰምዐ፣ ምሳኻ ምስ ወዓለ፣ ርእሱ ልዕል። የሱስ ክርስቶስ ጎይታ እዩ። ርእሱ ዘውደቐ ገለ እንድሕር ደኣ ርኢኹም ኣበርትዕዎ። ምክንያቱ ዘትረፍርፍ ተስፋ ኣለካ። ነቲ ጎንኹም ዘሎ ዘትረፍርፍ ተስፋ ኣለካ በሎ። ተዘይኮይኑ ምስ መንፈስ ቅዱስ ዘለካ ሕብረት ኣስተኻኽል በሎ። ምስ መንፈስ ቅዱስ ዘለካ ሕብረት ኣስተኻኽል። የሱስ ክርስቶስ ጎይታ እዩ። ግብረ ሃዋርያት 1:8፣ 1:8። በዚኣ ጥቕሲ ክውድእ እየ። ግብረ ሃዋርያት 1:8። መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ፣ ኣብ የሩሳሌም፣ ኣብ ኩላ ይሁዳ፣ ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም ኢሉ። መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ ኢኹም ኢሉ። እሱስ ናይ ሓይሊ ምንጪ እዩ። የሱስ ክርስቶስ ጎይታ እዩ። ሓያል ጥራሕ ደይኮነስ ናይ ሓይሊ ዘበለ ኩሉ እንታይ እዩ? ምንጪ። የሱስ ክርስቶስ ጎይታ እዩ። እሱ ለጋሲ መከፋፈሊ ናይ ሓይሊ እዩ። ሓያል ዘይኮነሲ ሓይሊ ዘበለ ካብኡ እዩ ዝልቀቕ። ሓይሊ ዘበለ፣ ሓያል ጥራሕ ኣይኮነን። ሓያል ኣይኮነን። ከምዚ ሓያል ሓይሊ ኣለዎ ገለ ድበሃል ኣይኮነን። መከፋፈሊ ሓይሊ እዩ ንሱ። ዓይኒ ማይ ሓይሊ ንሱ እዩ። ምንጪ ናይ ሓይሊ ዘበለ ንሱ እዩ። መንፈስ ቅዱስ ናባኻትኩም ምስ ዝወርድ ግና ሽዑ እንታይ ክትገብሩ ኢኹም? ሓይሊ ክትቅበሉ ኢኹም። ወንጌል ክትሰብኩ፣ ክትዛረቡ፣ የሱስ ክርስቶስ ጎይታ እዩ። ክትገብሩ ከምቲ ስራሕ ኣምላኽ ከምኡ ክትገብሩ፣ ክትኣትዉን ክትወፁን ሽዑ ትኽእሉ ኢኹም ተባሂሎም። ሽዑ ትኽእል ኢኻ። መዓስ? ንሱ መንፈስ ቅዱስ፣ እቲ ምንጪ ሓይሊ ኩሉ ዝኾነ መንፈስ ቅዱስ ምስ ዝወርድ። ብሓይሊ መንፈስ ቅዱስ ኢልና ጳውሎስ ኣብ ሮሜ እውን ክዛረብ ከሎ ብትእምርትን ተኣምራትን ኢልና። ብሓይሊ መንፈስ ቅዱስ እንታይ? ብትእምርትን ተኣምራትን። የሱስ ክርስቶስ ጎይታ እዩ። ትእምርትን ተኣምራትን ዝገብር ሓይሊ መንፈስ ቅዱስ እዩ። ሓይሊ ዘበለ ኩሉ ካብኡ እዩ ዝልቀቕ ብሩኻት። ሓይሊ ዘበለ ንሱ እዩ ዘከፋፍል። መንፈስ ቅዱስ ንሱ እዩ ነቲ ተኣምር ዝገብር፣ ነቲ ትእምርቲ ዝገብር፣ ነቲ ምሕዋይ ዝገብር፣ ነቲ ምቕናዕ ዝገብር፣ ነቲ ምፍዋስ ዝገብር፣ ነቲ ምጥዓይ ዝገብር ንሱ እዩ። የሱስ ክርስቶስ ጎይታ እዩ። ማርያም ነዚ ሓይሊ እዩ ተዛሪብላ። መንፈስ ቅዱስ ናባኺ ክወርድ እዩ። ሓይሊ እቲ ልዑል ድማ እንታይ ክገብረልኪ እዩ? ከጽልለልኪ እዩ። ካብ ኩሉ ንዓኺ ክወቅዕ ኢሉ ዝመጽእ፣ ንዓኺ ከሰናኽል ኢሉ ዝመጽእ፣ ንኸይትወልዲ ነዚ ውላድ፣ ነዚ መድሓኒ ኣማኑኤል ዝተባህለ ዝኾነ ይኹን መሰናኽል ዝመጽእ፣ ንዕኡ ጠጠው ከብል ዝኽእል፣ ከጽልለልኪ ዝኽእል ሓይሊ ክትረኽቢ ኢኺ ተባሂላ። ሓይሊ እቲ ልዑል ከጽልለልኪ እዩ። ብሰላም ክትኣትዊ፣ ብሰላም ክትወፂ፣ ብሰላም ክኸውን ጥንስኺ፣ ብሰላም ክኸውን ምሕራስኪ፣ ብሰላም ክኸውን እዩ ኩሉ ተባሂላ። ክኾነልኪ እዩ። ምኽንያቱ ሓይሊ እቲ ልዑል ከጽልለልኪ እዩ። መንፈስ ቅዱስ ናባኺ ምስ ዝወርድ፣ ክብሪ ንኣምላኽ ይኹን፣ ሽዑ ክትጠንሲ ኢኺ ተባሂላ። ሽዑ ክትጠንሲ ኢኺ። ሽዑ ሕቶ ኮይንዋ፣ ሰብኣይ ከይፈለጥኩሲ ከመይ ኢሉ ክኸውን? ከመይ ኢሉ ክኸውን? ክኸውን ደይክእል ነገር እዩ እዚ። ብናይ ሰብ ዓቕሚ፣ ብናይ ሰብ ሓይሊ፣ ብፒሮ ጥራዝ ወይ ብገለ ክኸውን ፈጺምካ ኳልኩሌት ክኸውን ኣይክእልን እዩ። ፈጺሙ ከመይ ኢሉ ክኸውን? ማርያም ሕቶ ኮይንዋ። ማርያም ሕቶ ኮይንዋ። ሰብ ስለ ዝኾነት ሕቶ ኮይንዋ። እሞ ገለ ሰባት ማርያም ሕቶ ዝኾነ ኮይኑ ይስምዖም። ማርያም ማለት ዋ ከመይ ኢላ ማርያም ደኣ? ማርያም ሕቶ ኮይንዋ ተጨኒቓ። ከመይ ኢሉ እንታይ ማለት እዩ? ኣይተረዳእን እቲ ናይ ኣምላኽ ሓሳብ። እንታይ ከመይ እዩ? ከመይ ኢላ? ከመይ ኢሉ ኸውን? ሃው ሓቲታ ማርያም። ሰብ ስለ ዝኾነት ሕቶ ሓቲታ ስለ ዘይተረድኣ። የሱስ ክርስቶስ ጎይታ እዩ። ንኣምላኽ ዝሰኣኖ ነገር የለን። የሱስ ክርስቶስ ጎይታ እዩ። ንኣምላኽ ዝሰኣኖ ነገር የለን። ኤልሳቤጥ እታ ዘመድኪ እኮ ካብ ትጠንስ ክንደይ ገይራ ኣላ? ሻድሻይ ወርሓ ገይራ ኣላ። ንኣምላኽ እታ መኻን ትበሃል ሻድሻይ ወርሓ ገይራ ኣላ። እታ መኻን ትበሃል። ኣሪጋ ኣሕሊፋ ገለ ትበሃል። እሳስ ከምኡ ኮይኑላ ኣሎ። ሓይሊ ትብል ንኣምላኽ ዝሰኣኖ ነገር ስለ ዘየለ። የሱስ ክርስቶስ ጎይታ እዩ። ንኣምላኽ ዝሰኣኖ ነገር የለን ዝብል እስኪ። ንኣምላኽ ዝሰኣኖ ነገር፣ ኣሜን። ንእግዚኣብሔር እስኪ ድምቕ ዝበለ ኣሜን። ንኣምላኽ ዝሰኣኖ ነገር የለን። ኣብ ቅድሚ እግዚኣብሔር ኣይከኣልን እዩ ዝበሃል የለን። ከቢድ እዩ። ሕቶ ቁጻር ምፍታሕ ኣይከኣልን እዩ ገለ ዝበሃል የለን ኣብ ቅድሚ እግዚኣብሔር። ኣይከኣልን እዩ ዝበሃል የለን ኣብ ቅድሚ እግዚኣብሔር። ከመይ ኢሉ ኸውን? የሱስ ክርስቶስ ጎይታ እዩ። እግዚኣብሔር ኩሉ ዝኽእል ኣምላኽ ስለ ዝኾነ፣ ኤልሳቤጥ እታ መኻን ትበሃል፣ ኣይትኽእልን እያ ክትጠንስ፣ ኣይትኽእልን እያ ክትወልድ፣ ኣይትኽእልን እያ ከምዚ ክትገብር፣ ፈጺማ በቃ ኣብቂዓ ኢዳ ሂባ፣ ቻው፣ ብኹሉ ተስፋ ዝተቐብጻ ሰብ፣ ንሳ ካብ ትጠንስ ሎሚ ክንደይ ጌራ ኣላ? 6 ወርሒ ጌራ ኣላ። የሱስ ክርስቶስ ጎይታ እዩ። ጠኒሳ ኣላ ዘይኮነሲ 6 ወርሒ ከማን ጌራ ኣላ ኢልዋ። ዋይ ባርያኻ ከምቲ ቃልካ ይኹነለይ። ስም እግዚኣብሔር ይባረኽ። ከምኡ ይኹነለይ ድብል እስኪ ካብ ዘለዎ ተሲኡ ንእግዚኣብሔር ክብሪ ሃብ። ሃሌሉያ። የሱስ ጎይታ እዩ። ኣሜን፣ ኣሜን፣ ኣሜን። ከምኡ ይኹነልና። ከመይ? ከምቲ ቃሉ። ንሱ ኩሉ ዝኽእል ኣምላኽ ስለ ዝኾነ፣ ኩሉ ዝኽእል፣ ኩሉ ዝኽእል፣ ኩሉ ዝኽእል ኣምላኽ እዩ ንሱ ኣሕዋተይ። እግዚኣብሔር ኩሉ ዝኽእል እዩ። ኣብ ህይወተይ ኩሉ ዝኽእል እዩ እስኪ በሉ ብሩኻት። ኣብ ህይወተይ ኩሉ ዝኽእል እዩ። ከምኡ በሉ ብሩኻት። ኣብ ቅድሚ እግዚኣብሔር ኢና ዘለና ኣጆኹም። እግዚኣብሔር ይርኢ ኣሎ። ከምቲ ብቅድመይ ተዛረብኩሞ፣ ከምቲ ብቅድመይ ተዛረብኩሞ፣ ከምቲ ብእዝነይ ዝተዛረብኩሞ ከምኡ ክገብረልኩም እየ ክብለካ እዩ፣ ክብለኪ እዩ። እግዚኣብሔር ኣብ ህይወተይ ኩሉ ዝኽእል ይበል ብሩኽ። ኣብ ህይወተይ ኩሉ ዝኽእል ይበል ብርኽቲ። እግዚኣብሔር ኣብ ህይወተይ ኩሉ ዝኽእል እዩ። ኩሉ ዝኽእል እዩ። የይ የሱስ ኩሉ ዝኽእል፣ ኩሉ ዝኽእል። ገለ ከም ዝጨንቆ ደገፍ ሰብ ዘየድልዮ፣ ሓይሊ ሰብ ዘየድልዮ፣ ምኽሪ ሰብ ዘየድልዮ እግዚኣብሔር ንሱ ምሳኻ እዩ። እግዚኣብሔር ንሱ ምሳኺ እዩ። እስኪ ዝኣምን ምሳይ ኣሎ፣ ኣሎ፣ ኣሎ። እቲ ሓያል እቲ ኩሉ ዝኽእል ብእግዚኣብሔር ተስፋ ኣሎ። ብእግዚኣብሔር ተስፋ ኣሎ ብሩኽ። በትን በትን ተስፋ ዘየለ ክኸውን ይኽእል እዩ። ኩሉ ክጠቕሶ ኣይክእልን እየ። ተስፋ ዘየለ ክኸውን ይኽእል እዩ። ሓደ ነገር ግን እፈልጥ፣ ብእግዚኣብሔር ተስፋ ኣሎ። ብእግዚኣብሔር ተስፋ ኣሎ። ብእግዚኣብሔር ተስፋ ኣሎ። እስኪ ተዛረብዎ ንኩነታት ግን ንዝኾነ ይኹን ዓጊትኒ ትብሎ ወይ ገለ መለ ገለ ኣብ ቅድሚት ገለ ዘሎ ገለ ሎሚ ክእለየልኩም ትደልይዎ፣ ሎሚ ክእለየልኩም ትደልይዎ፣ ሎሚ ክእለየልኩም ትደልይዎ። ብኣኻ ተስፋ የለን በልዎ። ብእግዚኣብሔር ግን ተስፋ ኣሎ። ብእግዚኣብሔር ግን ተስፋ ኣሎ። ሃሌሉያ። የሱስ ብኣምላኸይ ተስፋ ኣሎ በሉ። ብኣምላኸይ ተስፋ ኣሎ። ብኣምላኸይ ተስፋ ኣሎ። እስኪ ትብዓት ይምልኣልና ብእግዚኣብሔር። ብነገራት ኣይኮነን፣ ብእግዚኣብሔር ትብዓት ይሃለኻ ብሩኽ። ብእግዚኣብሔር ትብዓት ይሃለኺ ብርኽቲ። ብእግዚኣብሔር ትብዓት ይሃለኻ። ብእግዚኣብሔር ተስፋ ኣሎ። ሓንቲ ደቂቕ ኢና ንጸሊ። ቅድሚ ሓንቲ ደቂቕ ዋላ ክወርድ እየ። ተጠቀሙላ ሓንሳብ። ብኣምላኽ ተስፋ ኣሎ ብሩኻት። ብእግዚኣብሔር ተስፋ ኣሎ። ተስፋ ኣሎ ብእግዚኣብሔር በሎ። ብእግዚኣብሔር ተስፋ ኣሎ። ተስፋ ኣሎ። ክወጽእ እየ ንላዕሊ። ክድይብ እየ ናብ በረኽቲ። ክድይብ እየ ናብ በረኽቲ። ክወጽእ እየ ንላዕሊ። እግዚኣብሔር ተስፋ ኣሎ። እቲ ብተስፋ ሃብታም ዝኾነ ኣምላኽ፣ ብተስፋ ዘህፍትም ኣምላኽ፣ ዘርዊ ኣምላኽ ንሱ ምሳይ እዩ። ዋው! እቲ ኩሉ ዝኽእል፣ ኣነ እቲ ኩሉ ዝኽእል እየ። ኩሉ ዝኽእል። ዋው! ዝበለ እግዚኣብሔር ምሳኻ እዩ። ዝበለ እግዚኣብሔር ምሳኺ እዩ። ምስ ክስቶ ኣይኮነን ዘሎ፣ ምሳኻ ኣሎ። ምሳኺ ኣሎ። ብእግዚኣብሔር ትብዓት ይሃልኻ። ብእግዚኣብሔር ትብዓት ይሃልኺ። ብእግዚኣብሔር ደልዲልና ንርገጽ። ካብ ኢድ ኣቦ ዝምንዝዓካ የለን። ካብ ኢድ ኣቦ ዝምንዝዓካ የለን። ካብ ኢድ ኣቦ ዘትርፈካ የለን። ካብ ኢድ ኣቦ ዘትርፈካ የለን። ካብ ኢድ ኣቦ ዘነቓንቐካ የለን። ካብ ኢድ ኣቦ ዘነቓንቐካ የለን። ዘዝብለካ ኧረ የለን። ዘዝብለካ የለን። መን ኢኻ ኣፉ መሊኡ ዝዛረብ? እግዚኣብሔር እቲ ሓያል እዩ ንሱ ብሩኻት። እግዚኣብሔር እቲ ሓያል እዩ ንሱ። እቲ ሓያል። ዋው። ኣሜን፣ ኣሜን፣ ኣሜን። እቲ ሓያል ኣሎ ምሳዬ፣ ኣሎ ምሳዬ፣ ኣሎ ምሳዬ። ጎይታ የሱስ ኣሎ ምሳዬ፣ ኣሎ ምሳዬ፣ ኣሎ ምሳዬ። እቲ ሓያል ኣሎ ምሳዬ፣ ኣሎ ምሳዬ፣ ኣሎ ምሳዬ፣ ኣሎ ምሳዬ፣ ኣሎ ምሳዬ። ተወኪለዮ ዘየሕፈረኒ፣ ተጸጊዐዮ ዘይጠለመኒ። ተወኪለዮ ዘየሕፈረኒ፣ ተጸጊዐዮ ዘይጠለመኒ። ንኢየሱስ ምእማነይ መዓስ ሓፊረ፣ መዓስ ሓፊረ ከሲበ እምበር። ንኢየሱስ ምእማነይ መዓስ ከሲረ፣ መዓስ ከሲረ ከሲበ እምበር። የዋጽኣኒ፣ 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 የዋጽኣኒ። ምሉእ ዘመነይ ይውከለካ፣ ኣምላኽ ንእስነተይ ይብለካ። ክብረይ ኢኻ፣ ክብረይ ኢኻ፣ ክብረይ ኢኻ። ክብረይ ኢኻ፣ ክብረይ ኢኻ፣ ክብረይ ኢኻ፣ ክበር ይብለካ። እቲ ሓያል ኣሎ ምሳዬ። ኣሜን፣ ኣሜን። ሃሌሉያ። ሃሌሉያ። እቲ ሓያል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ። የእዛነይ ሰምዓ ይከኣሎ ክብሉ፣ ነቲ ምስ ሓለፈ ገለ ነገር ዘይገብር ክንእዱ፣ ኣነ ግን ይከኣሎ ዝብሎ ኩሉ ዝኽእል ንበይኑ፣ ንበይኑ፣ ንበይኑ። ሓይሊ ሞት ኩሉ ዝሰዓረ፣ ሓይሊ ሲኦል እውን ዝገልበጠ ጎይታ የሱስ፣ ጎይታ የሱስ ንሱ ንበይኑ። ኣብ ሰማይ ኣብ ምድሪ፣ ተኣምር ገባሪ። ቁሩብ ከነደይባ። ሰይ! ጌታ ሲኦል ዘይተዋሕጠ፣ ኩሉ ስልጣን ጸልማት ድማ ዝቐንጠጠ። ይከኣሎ ዝብሎ ኩሉ ከኣሎ በይኑ፣ ሓደ በይኑ እወ ሓደ ንበይኑ። ትማሊ ናይ ህዝቡ እምብዛ ግኑን እዩ፣ ሓደ እኳ ኣይክእልን ብምዃም ኣብ ቅድሚኡ። ይከኣሎ ሓደ እግዚኣብሔር በይኑ፣ በዚ ስም እዚ ካሊእ ኣይስመን እዩ። ይከኣሎ ሓደ እግዚኣብሔር በይኑ፣ በዚ ስም እዚ ካሊእ ኣይስመን እዩ። ይከኣሎ ሓደ እግዚኣብሔር በይኑ፣ በዚ ስም እዚ ካሊእ ኣይስመን።